ኦኬ፣ ታንክ ዩ፣ ታንክ ዩ ክቡር ጋሻና ዶክተር ዩሱፍ። ክንቅጽል ኢና እሞ ናብ ሕቶን መልስን። ዕባይ ማይ ተመናይ እንተዘይተጋግየ፣ ዕባይ ማይ ተመናይ፣ ዕባይ ማይ ተመናይ። ኦኬ። I think መሊስሞ ደኣ ነይሩ ቅድመይ ክሳይ ከይገብር እምበር፣ UNTM ዳይቨርሲቲ። ትቕጽል ዶ? ይስማዕ ኣለኹ ድየ? ኦኬ፣ ይስማዕ ኣለኹ። ኦኬ። ሰላም፣ ሰላም ክቡራት ገዛ፣ ሰላም ክቡር ጋሻና ዶክተር የሱፍ። የቐንየልና ነዚ ኣስተምህሮ ትህበና ዘለኻ፣ ብኹሉ ከመስግነካ ይፈቱ። መጀመርያ ሰላም ኣግኒካ። ሕራይ፣ ናተይ ሕቶታት ምናልባት ክልተ ክኾና ክእላ እየን ወይ ተመሳሰልቲ ምስ ግሪስ ባጎኒ ዝበለን ተመሳሳልነት ዘለወን ኮይነን ተሰሚዐናኒ ኣለዋ። ሕጂ ኣብቲ ናይ ውድባት ኣሰራርሓ እንተ ክትገልጽ ከለኻ ወይ ከኣ ምስ ናይ መንእሰያት እውን ኣተሓሒዘ ክሓትት እየ ማለት እዩ። ሓደ እተን ውድባት መብዛሕትአን ከም እዘን ንሪአን ዘለና ወይ ንስኻ እውን ኣጸቢቕካ ትሰርሓሉ ዘለኻ ማለት እዩ። ካብ ሕጂ ኣትሒዙ ነታ ናይ ጽባሕ ዲሞክራሲያዊት ኤርትራ ወይ ከኣ ፍትሓዊት ኤርትራ ክንሃንጻ ንደሊ ዘለና ከም ህዝቢ፣ ሕጂ ዘተኣታተወኦ ዲሞክራሲያዊ ኣሰራርሓ ኣለወን ድዩ? ንኣብነት፣ እወ ዲሞክራሲ ፕሮሰስ እዩ፣ ሓቅኻ ከምቲ ኣንተ ዝገለጽካዮ፣ ግን እቲ መባእታ ዝኾነ ናይ ዲሞክራሲ ፕሮሰስ ዝጀመሮ ኣለወን ድዩ እዘን ውድባት እዚኣተን? ምትኽኻእ ፓወር ንኣብነት ኣብ ውሽጠን፣ ኣብዚ ውሽጢ 20 ዓመት ድዩ ዋላ 30 ዓመት ንበሎ፣ ዝተራእየ ናይ ምትኽኻእ ፓወር ኣሎ ዶ? እታ ካልኣይቲ ንኣብነት ናይ መንእሰያት ንዛረብ እንዲና ኩሉ ግዜ፣ ሓቂ እዩ፣ መንእሰያትና ኣብዚ እዋን እዚ ኣብ ኩሉ ሙሉእ ህዝቢ ኤርትራ፣ ብፍላይ ካብ መንእሰያት ግን ዋላ በተሓሳስባ ኣብ ኮንፊውዥን፣ ኣብ ናይ ተስፋ ምቑራጽ ምርጫ ዝኣተዉ ብዙሓት። ሕጂ እዘን ውድባት ነዚ ከሐይላ ክጥርንፋ፣ ምክንያቱ ንሳተን ስለ ዝኾና ኢና ስትሮንግ፣ I mean ኦርጋናይዝድ ዝኾነ ኣካል ስለ ዝኾነ፣ ንዑ ኢኻ ኩሉ ናይ ኩላህና ሓላፍነት እዩ። ግን ኦርጋናይዝድ እየ ዝብል እንዲ ኣውራ ተሓታቲ። ሕጂ እዚኣተንሲ ነዚ ናይ መንእሰያት ናብ ዘይድለ ዳይረክሽን ዝኸድዎ ዘለዉ፣ ምክንያቱ ሳላቲ ጨፍጫፊ መንግስቲ ስርዓትሲ ኣብ ደገ ዘሎ መንእሰይ ይበዝሕ ክንብል ንኽእል ኢና። ሕጂ ምስ ኩሉ ተቃዋሚ ከማን ይበዝሕ ብሕልና ማለት እዩ። ነዚ ክጥርንፍኦ ዝገበርኦ ጻዕሪሲ ከምቲ ዝድለ ብመጠን ናይቲ ዘለና ጨፍጫፍ ስርዓት ኣሎ ድዩ? እንድሕር ኣስፍሕ ኣቢልካ ክትገልጻ ማለት እዩ። ካልኣይታ ዝዓበየት ሕቶይ ዓንተወይ እውን ትንክፍ ኣቢልዋ ነይሩ ናይ ሊስባጎኒ። እዘን ውድባትሲ ሓይለን ኣብ ውድባዊ ኣጀንዳ ድዩ ወይስ ሓይለን ኣብ ሃገራዊ ኣጀንዳ እዩ? ንምንታይ ክብል ኢለ እየ፣ ንኣብነት ህዝባዊ ግንባር ሃገራውን ውድባውን ኣጀንዳታት ሒዙ እዩ ኣትዩ። ነታ ሃገር ከም ሃገር ነጻ ኣብ ዝኾነትሉ እዋናት ከኣ ንጽባሒቱ ውድባዊ ኣጀንድኡ ከተግብር ተጓይዩ ማለት እዩ። ንናይ ስልጣን ሕቶኡ ጥራይ ስጋብ ሕጂ ይጭፍጭፈና ኣሎ። ስለዚ እዘን ውድባት እዚኣተን እቲ ሕጂ ኣማዕዲኻ ውድብ እከለ እየ፣ ውድብ እከለ እየ እንዳበልካ ጥራይ ኣማዕዲኻ ጠጠው ምባል፣ እቲ ስርዓት ከኣ ብተኣምር ድዩ ብእግዚኣብሄር ድዩ ክወድቕ ምስ ተጸበየ ጽባሕ ንግሆ ድየን ኣትየን ንስልጣን ክንመጽእ ኢና ክብላ፣ ወይስ ሓንቲ ህዝባዊት ቅዋማዊት ብሕጊ ትግዛእ ስርዓት ምቋም እየን ዕላመአን? እዚ ሕጂ እቲ ሃገራውን ህዝባውን ኣጀንዳ እዩ። እዚ እንድሕር ኮይኑ እቲ ሃገራውን ህዝባውን ኣጀንዳ ካብ ሕጂ ኣትሒዘን ዝሰርሓሉ ነገራት ኣሎ ዶ? ንኣብነት ክቡር ዶክተር ዮሴፍ ኣቐድም ኣቢልካ፣ እወ ጽባሕ ንግሆ ህዝባዊ ስልጣን እዩ ክቐውም ኢልካ። እዚ ህዝባ እዚ ሕጂ ህዝቢ ኤርትራ ክገዝኦ ኣይክእልን እዩ። ኣብዚ ዝሓለፍናዮ ተመክሮ ኣለና እንዲና፣ ኩሉ ዓመታት ፕላስ ህዝባዊ ግንባር እውን ዝገበሮ ተመክሮ ስለ ዘለዎ ህዝቢ እዚ ከምዚ ቃል ዋላ ኣብ ጽሑፍ እውን እንተቐረበ ኣዕጋቢ ኣይኮነን። ብተግባር እተን ውድባት ክሰርሓሉ ክሪኣ ከለዋ ጥራይ ኢና ንቕበሎ፣ ንኣምኖ፣ ነተን ውድባት ከኣኒ ክንስዕበን ንኽእል ክብል ደልየ። የቐንየለይ። ሕቶይ ብሩሃት እንተ ደኣ ኮይነን ማለት። Thank you. ኦኬ፣ ጽቡቕ፣ ክልተ ጽቡቓት ሕቶታት እየን። ሓደ ብዛዕባ እቲ ዴሞክራሲያዊ ምዕብልናታት ኣብቲ ውድባት ትምልከት ሕቶ እያ ማለት እዩ። ኣነ ብመሰረቱ ብዛዕባ እዚ ጉዳይ ክዛረብ እንተኾይነ፣ ኣብ ውድብና ብኸመይ ኢና ንመሓደር፣ ከመይ ኢና ንኸይድ፣ ንሳ ክምልሸልኪ ዝኽእል ማለት እዩ። እሱ ከዓ እንታይ እዩ? ንሕና ንዴሞክራሲ ንጭርሕ ጥራሕ ዘይኮነ ብዝከኣል መጠን እውን እቲ ተግባራዊ ናብ ዴሞክራሲ ከምርሓና ዝኽእል ዴሞክራሲያዊ ልምምድ፣ ዴሞክራሲያዊ ዘተ፣ ኣብ ነንሕድሕድካ ምዝታይ ዝብል ተኣሽሙታት እዚ መሰረታዊ መሳርሒ ኣብ ውሽጢ ውድብና ንጥቀመሉ ማለት እዩ። ብዛዕባ መሳልል ናይ ዴሞክራሲ እንተኮይኑ ንሕና መሰረት ኣለና። ኣብ ኩሉ ዓለም ተዘርጊሑ ዝሰርሕ መሰረት እዩ። ካብ ኣሜሪካን ካናዳን ኣትሒዝካ ስጋብ ኣውስትራልያ፣ ኣውሮጳ፣ ብሱዳን፣ ኣብ ሃገራት ዓረብ ወዘተ ብኩሉ ዘሎ እዚ ውድብ ናቱ ተኣሽሙ ኣለዎ፣ ናቱ ስርርዓት ኣለዎ። ስርርዕ ከዓ ኣብ ሕጊ ዝተመስረተ፣ ኣብ ህንፃ ሕጊ ዝተመስረተ፣ መሪሕነት ብዴሞክራሲያዊ ምርጫታት ዝምረፁ ካብ እታ ዝነኣሸት ጉጅለ እዚኣ ብዴሞክራሲያዊ ኣገባብ ትምረፅ፣ ከምኡ እውን ንላዕሊ ትዓርግ ኣብ ጨንፈር፣ ጨንፈር ከዓ ብዴሞክራሲያዊ ኣገባብ ይምረፅ። ካብኡ ንላዕሊ ዓሪጉ ከዓ ናይ ዞባ ዝበሃል ከዓ ብዴሞክራሲያዊ ካብዘን ጉጅለታትን ጨነፋርን ዝተዋፅኡ ከዓ ተዋህለሉ ዴሞክራሲያዊ ኣገባብ ይቀውም እቲ ዞባ። ድሕሪኡ እቲ ዓብዪ ከዓ እዩ ማለት ንሕና ጉባኤ ዳርጋ ኣብ 3 ዓመት ጉባኤ ነካይድ ማለት እዩ። ኣብዚ ጉባኤ እዚ ኩሎም እቶም ጨናፍር ኣብዚ ጉባኤ ዴሞክራሲያዊ ኣገባብ ተመሪፆም ዝመፁ ሙሉእ ተኣሽሙ ኣለዎም ማለት እዩ። ሙሉእ መሰል ኣለዎም። ኣብ ጉባኤ ዋላ ናብ ዝለዓለ ኣካል ናይ መሪሕነት ክምረፁ ማለት እዩ። ስለዚ እቲ ኣካውናውና ከዓኒ ጉባኤ እንታይ ይመርፅ? ሓደ ባይቶ ይመርፅ። እቲ ባይቶ ከዓኒ ፈፃሚ ኣካል ከዓ ይመርፅ ማለት እዩ። ስለዚ እዚ እዩ እቲ ስርዒታዊ መሳልል ማለት ሲ ጉጅለ፣ ጨንፈር፣ ንዞባ፣ ካብኡ ንጉባኤ፣ ጉባኤ ከዓ ሓደ ተኣሽሙ ይመርፅ ማለት እዩ። እቲ ማእከላይ ባይቶ፣ እቲ ማእከላይ ባይቶ ከዓ ነቲ ዕለት ንዕለት ስራሕ ናይ ውድብ ዝመርሕን ዘካይድን ፈፃሚ ኣካል ከዓ ይመርፅ ማለት እዩ። ስለዚ እዚ እቲ ዴሞክራቲክ ፕሮሰስ ንሕና ንጥቀመሉ ማለት እዩ። እዚ ከም ኣብነት እየ ዘምፅኦ ዘለኹ እምበር ንውድብና ፕሮፓጋንዳ ንምግባር ኢለ ዘይኮንኩ፣ እቲ ሕቶ ስለ ዘልዓልክዮ፣ ከመይ ኢሉ እዩ እቲ ዴሞክራሲ ዝህነፅ? ኣብ ካሊእ ውድባት ከምኡታት ከም ዘሎ እውን፣ ከምኡ ጠባያት ከም ዘሎ እውን ይፈልጥ ማለት እዩ። ስለዚ ነፍሲ ወከፍ ውድብ ከዓ ነናቱ ተኣሽሙታት ኣለዎ። ስለዚ እዚ ማለት ግን እቲ ውድባት ሓንተወይ መሊሻ ነይረ እታ ሕቶ ማለት እዩ። እዚ ውድባት እዚ እቲ ናይ ዴሞክራሲ ልምምድ ካብ ሕጂ እንዳተግበሮ እንዳሰርሓሉ፣ እዚ 100 ብ100 ኣብ ኩሉ ውድባት ዝሰርሕ እዩ ክብለካ ኣይክእልን እየ። ውድብና ምናልባሽ እውን 100 ብ100 እዩ ዝኸይድ ከምኡ ክብለክ እውን ኣይክእልን እየ። ምክንያቱ ምስ ንቕሓት፣ ምስ ተወፋይነት፣ ምስ ተቐባልነት፣ ምስ ብዙሕ ነገራት ተኣሳሲሩ ዝኸይድ ጉዳያት ስለ ዝኾነ ማለት እዩ። ግን ንሕና ንፅዕር ኣለና ብዝከኣል መጠን። ኣሽንኳይ ዶ ናባና ንሕና ሕጂ ከም ሓድሽ ህዝቢ ማለት እዩ። ሓድሽ ህዝቢ ክብል ከለኹ ሲ ህዝቢ ኤርትራ ኣብ ትሕቲ ባርነት ዝነብር ዝነበረ ህዝቢ እዩ። ሕጂ ዳ እዚ ናይ ሕጂ ባርነት ከዓ ዳ ገዲዱና ካብ ናይ ጥልያንን ናይ እንግሊዝን ኢትዮጵያን ዝገደደ ኮይኑና እምበር፣ ሓድሽ ህዝቢ እዩ ዘብለኒ እንታይ እዩ? ርእሱ ክኢሉ ሲ ነፃ ኤርትራ ካብ ዝምስርት፣ ኣብ ኣካይድኡ፣ ኣገባቡ፣ ኣሰራርሑ፣ ከም መንግስታዊ ትካላት ኣቑሙ፣ ሃገር ኣብ ምምሕዳር ሓደሽቲ ኢና ማለት እየ። ስለዚ ዴሞክራሲ፣ ፍፁም ዴሞክራሲ ዝበሃል የለን። ዋላ ኣብ ኣሜሪካ ብዘለኹ ሃገር ይኹን ዋላ ኣብ ኤውሮጳ ዘሎ እውን እቲ ዝለዓለ ተኣሽሙ እንዳሃለወ 100 ብ100 ዴሞክራሲ ኣሎ ማለት እውን ኣይኮነን። ንሕና ግን እስኪ ዋላ 50 ካብ 100 ካብታ ዴሞክራሲ እንተረኺብና እዚኣ ዓባይ ነገር እያ። ማለት ሲ ዴሞክራሲ ካብ ዕለት ናብ ዕለት፣ ካብ ግዜ ናብ ግዜ፣ ካብ ምርጫ ናብ ምርጫ፣ ካብ መንግስቲ ናብ መንግስቲ እንዳማዕበልካዮ እንዳጎልበትካዮን ዝኸይድ ጉዳይ ስለ ዝኾነ ማለት እዩ። እንደገና እውን እታ ሕቶ ብንፁር ከምታ ዝሓተትክያ ማለት እቲ ፕሮሰስ ናይ ዲሞክራሲ ስርዓት ምስ ወደቐ ንሓስበሉ ዘይኮነ፣ እዚ ውድባት እቲ ናይ ዲሞክራሲ ኣንፈት ሒዙ ክሰርሕን ከጎልብቶን ከጠናኽሮን ሓላፍነት ኣለዎ። ኣሲ እቲ ውድባት ጥራሕ ዘይኮነ፣ ዋላ እዞም ኣብዚ ገዛውቲ ናይ ፓልቶክ ትሓድሩ እውን፣ እዞም ኣብ ተኣሽሙ ማለት ሲ፣ ዋላ ኣብዚ ኮሚዩኒቲ፣ ዋላ ኣብቲ በርጌሳዊ ማሕበራት ዘሎ፣ ኣነ ዝመስለኒ እዚ ሕቶ ናይ ዲሞክራሲ ንኩላትና ዝምልከት ሕቶ እዩ። ንውድባት ጥራሕ ዝምልከት ሕቶ ኣይኮነን። ኣብሶሉትሊ። ግን ኣብ መወዳእታ እንታይ ንምብፃሕ እዩ? ኣብታ ዓባይ ገዛ ክንነጥቃ ንደሊ ዘለና፣ እቲ ስርዓት ወዲቑ ዴሞክራሲያዊ ስርዓት ኣብ ዝትከለሉ እዋን፣ ሽዑ ንሕና ብምሉኡ እቶም ተቓለስቲ፣ ሕጂ ነዚ ስርዓት ንኸነውድቕ ንቃለስ ዘለና ኩላትና እንታይ ኢና ክንገብር? ሽዓ እታ ተኣሽሙ ናብ ህዝቢ ኢና ነቐምጣ። ህዝቢ ባዕሉ ቆፅሊ ዘውደቐሉ ኣካል ከዓ ነቲ ሃገር ክመርሕ ከዓ ዕድል ይወስድ ማለት እዩ። ስለዚ እቲ ስልጣን ናይ ህዝቢ እዩ። ሎሚ ንሕና ዝኾነ ይኹን ማለት ሲ ውድብ ኣነ ፅባሕ ንጎ ንኤርትራ ክመርሕ ኢሉ ዝሓስብ ኣሎ ኮይኑ ዘበት እዩ። እዚ ክኸውን ኣይክእልን እዩ። ዘይወድዓዊ እዩ። እቲ ወድዓዊ ግን ከምቲ ዝበልክዎ ሓላፍነት ናይ ህዝቢ እዩ። ህዝቢ እዩ ዝውስን ማለት እዩ። እወ። ሃገራዊ ባይቶ እቲ ስር ሃገራዊ ባይቶ። እወ። ካልኣይ፣ ሕጂ ዝረሳዕክዋ እንታይ ማለት እዩ? እቲ ባይቶ እውን ንሐይሎ ነጎልብቶ ንብል ዘለና እውን ሓደ ካብኡ ንሱ እዩ። ማለት ሲ ከም መሰጋገሪ ናይ ዲሞክራቲክ ኤክሰርሳይዝ ናይ ምግባር ኩሉ እቲ ሓይልታት ጠርኒፉ ኣወሃሂዱ ብስኒት ይህን ምሂን ክብለሉ ዝኽእል ኣገባብ ስለ ዝኾነ እዩ። እዚ ማለት ግን ወላ እዚ እቲ ናይ ሃገራዊ ባይቶ እንድሕር ተዓዊቱ እውን ንሱ ፅባሕ ንጎ ንሱ እዩ መራሒ ናይ ኤርትራ ከስም ክእልን እዩ። ከምዛ ዝብለኩም ዘለኹም ቅድመ እታ ሓላፍነት እንታይ እያ? ከየድካ ናብ ህዝቢ ንምርካብ እያ። እዚኣ እታ ናይ መወዳእታ እተኣሽሙ ማለት እዩ። ካልኣይ ኣብዚ ጉዳይ ናይ መንእሰያት ዘልዓልክዮ ሕቶ፣ ክብርቲ ብፀይቲ፣ ሓቂ እዩ። ማለት እዚ ሕቶ ናይ መንእሰያት ሓደ ከቢድ ሕቶ እዩ። እዚ ውድባት ፈቲኑ ድዩ ኣይፈተነን? ኣነ ይፈልጥ ማለት ሲ፣ ንሕና ብደረጃ ውድብ እነካይዶ ፃዕርታት ኣለና፣ ንገብሮ ፃዕርታት ኣለና። ኣብዚ ዝሓለፈ ወርሒ 10 ኣብ ዝገበርናዮ ጉባኤ እውን ብዙሓት ካብ መንእሰያት እውን ኣብ መሪሕነት እቲና ማለት እዩ። ግን እቲ ፀገም ዘሎ እቲ መንእሰይ ይሕግዝ የለን። እቲ መንእሰይ ንገዛእ ርእሱ ሲ ይሕግዝ የለን። ኣነ ዓንተወይ ገሊፀያ። እዚ መንእሰይ ኣነ ብኣካል ነዞም መንእሰያት ካብ ኤርትራ ሃዲሞም ዝመፁ ኣብ ሱዳን ረኺበ፣ ኣኼባታት ገይረሎም፣ ምስ ካልኦት ብኮይንና ብኢትዮጵያ ዝመፁ ረኺብናዮም፣ ብዚ ብኤርትራ ዝመፁ ረኺብናዮም፣ ኣብ ካሊእ ቦታታት እውን ረኽቦም። ሞራሎም እዚ መንእሰይ ሞራሉ ተተንኪፉ ዝመፀ ኣካል እዩ። ምስ ከምዚ ዝኣመሰለ ዝገበርካ እንተገበርካ ከተቕንዖ ባዕሉ እቲ ጉዳይ ካብታ ብፂሕዋ ዘሎ፣ እንታይ እያ ትበሃል ማለት ሲ፣ ካብቲ ኣትይዎ ዘሎ ሽግር ተላቒቑ ከም ብሓድሽ ክጅምረሉ ዝኽእል ኩነታት ክፍጠር ክኽእል ኣለዎ። ስለዚ ኣብዚ ኢና ኣነ ዝበልኩ፣ ንሕና ከም ውድባት ይኹን፣ እዚ በርገሳዊ ማሕበራት ይኹን፣ ከምኡ እውን ኩሉ እዚ ናይ ህዝብና ኣካላት ዘሎ ንለውጢ ዝቃለስ ነዚ መንእሰይና እዚ ንሓግዞ። ማለት ሲ፣ ፅቡቕ ኣይረኸበን እዚ መንእሰይ። ኣብ ሳዋ ኣትዩ እንታይ ኮይኑ ተጨፍጪፉ፣ ኣብ ሳዋ ኣትዩ እንታይ ኮይኑ ሕልንኡ ዓሪጉ ይመፅኡ። ስለምንታይ ይሃድም ኣሎ? ምክንያቱ መዋፅኦ ስለ ዝሰኣነ እኮ እዩ። እምበር ኣብ ሳዋ ኣትዩ ፅቡቕ ትምህርቲ ረኺቡ ክሰርሕ ዝኽእል፣ ናብራ መናባብርኡ ክገብር ዝኽእል እንተዝኸውን፣ እቲ ዝሓስቦን ዝሪኦን ንጥቕሚ ሃገር ማለት ሲ ክዛረብን ክንቀሳቐስን ዝኽእል ነይሩ እንተዝኸውን፣ እምበይ ሃገር ሓዲጉ ራሕሪሑ ኣይምወፀን፣ ስድርኡ ሓዲጉ ኣይምወፀን እዚ መንእሰይ። ስለዚ እዚ መንእሰይ እዚ ክንሕግዞ ኣለና። ማይ ግድን ኣይኮነን ማለት ሲ ስረኻ ኣብ ርእስኻ ኣውፃዮ ማለት ኣይኮነን። ግን ፀገም ኣለዎ እዚ መንእሰይ። እዚ ፀገም እዚ ከዓኒ እዚ ኣብ ኤርትራ ዘሎ ስርዓት ዝፈጠሮ ፀገም፣ ኣብ ልዕሊኡ ዝፈፀሞ ገበን ብቐሊሉ ዘይላቐቕ ፀገማት እዩ ፈጢሩ። ግን ተስፋ ክንቆርፅ የብልናን። ሕጂ ኣነ ዝሪኦ ዘለኹ ኣብዚ ዝሓለፈ ዓመታት ሓደ ለውጢ ይርኢ ኣለኹ። እሱ ከዓ እንታይ እዩ? ከም ኤግዛምፕል ክጠቕሶ ዝኽእል እዚ ኣብ ጂኒቫ እተገበረ ናይ ሰላማዊ ሰልፍታት፣ ብኣሽሓት ካብቲ መንእሰይ ማለት ክንቀሳቐሱ ምጅማሮም ብጣዕሚ ተስፋ ዝህብ እዩ። ተጣይሶም መፂኦም ኣብቲ ዘለዎም ዓዲ ድሕሪ ምጥያሶም ወረቐቶም ምስ ሓዙ ቁሩብ ስራሕ ክጅምሩ ምስ ከኣሉ ቁሩብ እዝኒ ክህቡና ይጅምሩ ኣለዉ በሃላይ እየ። ስለዚ እዚ ንጠቐመሉ፣ ነዚ ጉዳይ እዚ ከዓ ንድፍኣሉ። እዚ መንእሰይ እዚ ኣብ ዝሃለወ ሃልዩ ኣይንሕደጎ፣ ንታትዮ። ታትዮ ክብል ከለኹ ኣነ ናይ ግድን እዩ ኣብ ውድብ ናተይ ክትኣቱ ኢኻ ዝብል ሕልና የብልናን ንሕና። እዚ መንእሰይ እዚ ተሰሪዑ ብሃገሩ ክሓስብ፣ ናይ ገዛእ ርእሱ ምርጭኡ እንተኮይኑ ኣብ ዝመረፆ ውድብ መሪፁ ንክኣቱ ክቃለስ፣ ካሊእ ምርጫ ኣለዎ እንተኮይኑ ከዓ ናይ ገዛእ ርእሱ ገይሩ ክዋሳእ ኢና ክንደፍኦ ዘለና በሃላይ እየ። ስለዚ እዚ እዩ ብሓፂሩ እቲ ክብሎ ዝደሊ። የቐንየለይ። ኦኬ፣ ኦኬ፣ ስታርት ዶክተር ዩሱፍ። ካፉ ሓደ ኣለኻ ዶ ወይ ኣለኻ ክቡር ሓው መውጁድ? ካፉ። يا، أيوة، موجود. أيوة، شكرا. شكرا. أنا مسموع أولا؟ مسموع؟ في صوت؟ واحد، اثنين. في صوت مسموع؟ أيوة، شكرا، شكرا. أولا، مساء الخير ورمضان كريم، وشكرا دكتور يوسف على حضورك كضيف في هذه الغرفة. أنا هدخل في السؤال بسرعة. هو من الواضح جدا إنه اليوم في إخفاق من كلا الجانبين، الشعب والتنظيمات السياسية، في عملية توحيد المعارضة أو المعارض من أجل إسقاط هذا النظام. فطبعا، زي ما ذكرت قبل شوية، تجربة الشباب من معاناة في ساو وما ساو إلى آخره، وبعدين في صغر العمر ما في تجارب، يعني التجارب أو الخبرة أو الفهم أو التاريخ يبدأ من بعد الاستقلال، ففي أمور كثيرة تكون غايبة، والتنظيمات مخفقة لأنه ما قاعدة تلعب دور أبدا. فأنا أعتقد أنه المسؤولية تقع على التنظيمات أو ما بين قوسين المجلس لو موجود. فعملية أنه جمعوهم ووعوهم وإلى آخره، أنا أعتقد عمل ما حيشتغل. أنا أعتقد التنظيمات لازم يكون لها خطة. أنا أعتقد أنه المفروض يكون عندكم خطة، خطة بحيث أنه تنزلوا لهذا الشعب ولهذا الشباب أينما كان، على الأقل المستقر منه، حتى تقدروا تجندوه وتوحدوه عشان تقوية الكفاح من أجل إسقاط هذا النظام. السؤال الثاني وسريع، هل التنازيم ال18 موحدة ومستعدة تتحرك وتشتغل؟ السؤال الأخير هو، ما هو دوركم كتنظيمات أو كمجلس ما بين قوسين للدفاع عن كل الاتهامات الباطلة اللي قاعد تحصل ضد التاريخ إريتريا وضد شرعية استقلال إريتريا أو شرعية الكفاح ضد الاستعمار وكل الأشياء واتهام بعض أطراف أو جزء من الشعب إن جاء الشعب ده حيذبح الشعب الثاني وإلى آخره. وبرضه التنظيمات الأربعة اللي شفتوها أنتم ما بين مزمور سلام ወአንድነት ወፌዴሬሽን وإلى آخره وأجازيان، دوركم انتم كتنظيمات عشان تدافعوا وتتواجدوا في مواقع التواصل الاجتماعي وتبطلوا هذه القنابل المؤقتة والمزيفة. فين انتم كتنظيمات أو كمجلس؟ أحب أن توضح لي هذه، وأشكرك وشكرا جزيلا، وكل عام وأنتم بخير مقدما. ኦኬ፣ ክቡር ጋሻና፣ እዚኣ ተርጀማ የድሊ እዩ። እታ ተርጀማን፣ እታ ትግርኛን ተርጀማን ክገድፍ ኢለ ቁሩብ እታ ግዜ እውን በዚኣ ሕቶ እዚኣ ክንከይድ ኢለ። ስማዕ እንድሕር ኣለኹ፣ ክቡር ጋሻና፣ ስማዕ እንድሕር ኣለኹ። ይስማዕ ኣሎ። ሶሪ። ኦኬ። ጋሻና ዶክተር ዩሱፍ፣ ዶክተር ዩሱፍ ኣለኹም ተኾንኩም ጋሻና፣ እዚኣ መተርጀም የድልያ ድዩ? ባዕልኩም እታ ሕቶ ዳይሬክትሊ፣ ኦኬ። ኦኬ፣ እታ ሕቶ ብዓረብ ስለ ዝቐረበት ብዓረብ ክምልሻ እየ። ኤግዛክትሊ፣ ከምኡ ኢለ ናብ ካልእ ሓታቲ ምስጋርና ባዕልኩም መሊስኩም፣ ደሓር ጸሚቕኩም፣ እታ ሕቶ እንታይ ነይራ፣ እታ መልሲ ከዓ እንታይ ነይራ፣ ጸሚቕኩም ብትግርኛ ክሳይ ትገብሩዋ። ብዓረብ ግን እታ መልሲ ሃብዎ ንሓታቲ። እወ፣ እቲ ሕቶ ሓታታይ ማለትሲ ቁሩብ ርእይቶን ሕቶን ዝሓዋወሰ እዩ እቲ መልሲ፣ እቲ ሕቶ። ንሱ ኸዓ እንታይ እዩ ዝብል፣ ሓደ ብዛዕባ ጉዳይ ናይ መንእሰያት ማለትሲ ከምዚ ግበሩ፣ ከምዚ ግበሩ ካብ ምባልሲ እቲ ውድባት ጠርኒፉሲ ነዞም መንእሰያት ሓደ ተኣሽሙ፣ ሓደ ማለትሲ ተውጂህ ወይ መምርሒ ዘይገብረሎም ዝብል እዩ እቲ ሕቶ። ካልኣይ ብፍላይ ከዓ ብደረጃ ናይ ሃገራዊ ባይቶ ዝግበር ኣሎ እንተኾይኑ፣ እዚ ጉዳይ እዚ ክትርእይዎ ሲ ኣድላይነት ኣለዎ እዩ ዝብል ዘሎ። ሳልሳይ ከዓ ብዛዕባ እንታይ ነይሩ ሳልሳይ? እወ፣ ብዛዕባ እዚ ኣብ ከባቢና ዝኸይድ ዘሎ ናይ መዝሙር ሰላም ዶ፣ ናይ ኣግኣዝያን ዶ ወዘተ ወዘተ፣ እዚታት ሲ፣ እዚ ንሓድነት ናይ ኤርትራ ክብትን ዝፍትን ዘሎ ጉዳያት፣ ንስኻትኩም ከም ውድባት ሲ እንታይ ኢኹም ትገብርዎ ዘለኹም? እንታይ ትገብሩ ኣለኹም? እንታይ ትርእዩ? ብኸመይ ኢኹም ትጥምትዎ ዝብል ይመስለኒ እቲ ሕቶ ሰለስተ። ኣዮ፣ أنا في اعتقادي موضوع، طبعا السؤال، سؤالك هو سؤال مركب، يعني فيه رأي وفيه في نفس الوقت كمان سؤال، بمعنى أنه في موضوع بتاع الشباب، أنا أعتقد شرحت بما فيه الكفاية، بمعنى أنه صحيح يمكن التنظيمات عندهم إخفاقات، ما في شك، يعني مفروض يبذلوا مجهود أكثر وأكثر. وبخصوص المجلس الوطني، طبعا للأسف الشديد المجلس كان اتعثر وما قدر يعني يمشي لقدام، وعشان كده يعني كان دوره غايب الفترة اللي فاتت. ولكن المسألة بتاع الشباب هي مسألة معقدة، هي زي ما ذكرت فيها قضايا نفسية، فيها قضايا شخصية، فيها قضايا يعني تكوين الشباب في حد ذاته، يعني هم طلوعهم من الوطن، يعني طلعوا مكسوري الجناح، ما في شك. وإنسان لما يجيك مكسور الجناح، أنت عشان تحييه، يعني مسألة صعبة جدا، يعني ومع الظروف المؤاتية، هو جايك كلاجئ، وأنت لا تستطيع كتنظيم أو كتنظيمات كمان أن تقدم له مساعدة. لكن الشيء اللي إحنا نستطيع نعمله، وكل واحد وكل تنظيمات اللي ممكن يعني يحاولوا، ونحن كتنظيم اللي نستطيع نعمله، إنه يعني بقدر الإمكان، يعني أول في معيشة اللاجئين، التحدث مع المؤسسات الدولية، مع اليار أو المؤسسات بتاع الخيرية الموجودة، وعلى أساس إنه حقوق اللاجئين تحترم وإلى آخره. دي قضايا نحن ما وقفنا، يعني الناس تعمل في هذا الاتجاه. الجانب السياسي منه، يعني فعلا الموضوع ده عايز له شغل، وعايز له تحرك، ويستحسن أن السياسية دي كلها أنه يكون عندها برنامج بتاع تحرك مشترك للتعبئة للشباب. المسألة الثانية هي المسألة بتاع، اللهم حضر قلوبنا. مسألة الظلم الموجودة في أيوة، بالنسبة لموضوع المهم الثاني، الزوبعة الموجودة، يعني مزمور سلام وأجازيان وإلى آخره وإلى آخره. والله أنا أعتقد يعني هسي نحن ما مش بصدد إنه والله أجازيان كده وديل كده، لكن هذا مشروع غير مقبول، وهذا التحرك تحرك يعني تحرك يعني زي ما بتقول يعني يهدف وحدة الشعب الإريتري بكل تأكيد. وطبعا التنظيمات السياسية لها دور، يعني عندها إعلامها، عندها تحركاتها، عندها اتصالاتها. بقدر الإمكان نحن قاعدين، وإحنا بالذات كتنظيم نحن قاعدين نراقب هذه المسألة وبنتابع بجدية. وبالحقيقة يعني هذا الموضوع يعني في الفترة الأخيرة أصبح شغل شاغل للرأي العام الإريتري، وخاصة لو وضعت هذا التحرك في إطار الصراع الماشي في المنطقة ككل. وبالتالي أنا في اعتقادي هو أفضل شيء هو أنه نحن يعني الأفضل رد هو التماسك بقدر الإمكان، يعني التأكيد على الوحدة الداخلية للشعب الإريتري بقدر الإمكان. هذا هو تماسك الشعب الإريتري، هو الرد اللي ممكن يعني أي حركة، أي تحرك يأتي، إن كان من أجازيان أو سواء كان من مزمور سلام أو غيره في هذا الاتجاه، إذا في وحدة يعني متينة في داخل إريتريا أو في أوساط الشعب الإريتري، أنا أعتقد يعني هذه الوحدة يعني لا يستطيع أحد أن يزعزعها، وبالتالي هذه هي مسؤولية مشتركة، هذه ما مسؤولية بس خاصة. لأنه أنا شفت من سؤالك أخي الكريم إنه زي عايز ترمي المسؤولية وعلى التنظيمات السياسية، وبالتالي نحن عايزين نخرج برا من هذه الدوامة. هذه المسؤولية صحيح هي مسؤولية تتحملها التنظيمات السياسية، ولكن تتحملها أنت وأنا غيرنا، على أساس أنه نتمكن سوية الخروج وننتصر على كل العدوان. وشكرا. ሽኩረን ኡስታዝ ዶክተር ዩሱፍ። ክንቅጽል ኢና እሞ ናብ ሕቶን መልስን። ኣይ ቲንክ ዶክተር ዩኒቲ ዓንተወይ ኣብ ሪጋ ነርካ ወዲቕካ። ኣይ ቲንክ ዶክተር ዩኒቲ። ሪጋ ናባይ ሜን 10 ግዜ ሰብ ኣይተሕልፍ። ኣነ ጽበየካ ኣለኹ ሪጋ እኮ። ኖ ኖ፣ ዓንተወይ ዝወደቐቶም ነይራ፣ ዋላ ዛንታና ከማን ብኸምኡ ገዲፍዋ። ኦኬ ጎ፣ ንሕጂ ከማን መጺኻ ከለኻ ግዜ ደሓን ንግዜ ተጠቀም። ዋላ ባሻይ ከማን ቅድሜኻ ነይሩ። ባሻይ ከማን ቅድሜኻ ዓንተወይ ከምኡ ኮይናቶ፣ ክፍትና ዕድል ክንቦም ኢልና ነርና። ግን ቀጽል ቀጽል፣ ጎን። ዝወደቑ ባሻይ ዩኒቲ። ክብሮም፣ ዶክተር ዮሱፍ፣ እንቋዕ ብሰላም ናብ ከምዚ ዓይነት ደረጃ ምዝርራብ ኣምጻእኩም። ብጣዕሚ የቐንየልና ስለ ኣስተምህሮኹም። ሕቶታት ኣለዋኒ፣ ደጊመ እውን ክምለስ እየ፣ ወላ ሰለስተ ግዜ ኣርባዕተ ግዜ። ምኽንያቱ ንከባቢ 9 ዓመት ኣብ ኢትዮጵያ ዝነበርኩ እየ። ሃገራዊ ባይቶ ክቀውም ካብ ኮንፈረንስ ጊዮን ሆቴል ስጋብ ዋዕላ ናይ ኣዋሳ ዝነበርኩ እየ። ኣብኡ ክሓተካ ነዚ ህዝቢ ትክክለኛ መልእኽቲ ስለ ዝደሊ ማለት እዩ። መጀመርያ ሃገራዊ ጉባኤ ኢልና ሕጂ ነብስና ከነዳሪ፣ ሃገራዊ ጉባኤ ዝፈሸለ እዩ። መጨረሻ መዓልቱ ፈሺሉ እዩ። ኣብኡ ይሓተካን እየ። ዕድል ተረኺበ ብዝርዝር ኣነ ክመጾ ክእል እየ መብርሂ ክህብ። ካልእ ቀንዲ መሰረታዊት ሕቶይ፣ 15 ኬዝ ልዕሊ 45,000 መንእሰይ ኣብ ሽመልባ ነይሩ። እዚ ኩሉ ሙሉእ ሙሉእ እንተዘይበልና እቲ ሰለስተ ርብዒ ናይ ምቅላስ መንፈስ ዝነበሮ እዩ። ነዚ መንእሰይ ክትወቅሶ ጸኒሕካ። መንእሰይ ግን ንዓኹም እዩ ዝወቅስ፣ ኣብኡ ከዓ ስለ ዝነበርኩ እየ። መረጋገጺ ናይ ጉየን ሆቴል ናይ 63 ምሁራት ኤርትራውያን ኣኼባ ነጥብታት ድኹም ጎንታትኩም ኣቕርቡ ምስ ተባሃልኩም ፖለቲካዊ ውድባት ትሽዓተ ነጥብታት ተቐሚጥኩም። ትሽዓተ ነጥቢ ኣብዚአን ኣቐምጠን ዶክተር ዮሱፍ ህላዌ ዘይብለን ውድባት ኢኻ ትዛረብ ዘለኻ። ሽዑ ህላዌ ከም ዘይብለን ተነጊረን እየን። ሶ ኣብዚ እተን ትሽዓተ ነጥቢ ብዝርዝር ኣቐሚጥካ እንታይ መድሃኒት ጌርኩምለን ኢኹም ሕጂ ከምዚ ኢልካ ትዛረብ ዘለኻ ከተቐምጠለይ። ካልኣይቲ ሕቶ፣ ኪዳን ከም ኪዳን ሃገራዊ ጉባኤ ኣብ ናይ ስልጣን ውድድር ምስ መፀ ብጣዕሚ ኪዳን ዘዕገርገረ እዩ ነይሩ። ምስ ዶክተር ኣፈወርቂ ንቕድሚት ምምፃእን ዶክተር ዮሱፍ ንቕድሚት ምምፃእን ወጋነኛ ገምጋም ጌርኩምሉ ዲኹም? ሕጂ ሃገራዊ ጉባኤ ሰሪሕና ኣለና ትብል ዘለኻ። ኣለኒ ካልእ ሕቶ ክመፅእ እየ፣ ንካልኦት ሰባት ከይሕዘሎም። ንመጀመርያ እዚአን መልሲ ክሰምዓካ። ኦኬ። ትሰምዑኒ ዶ ኣለኹም? ሃሎ? እወ፣ ብዛዕባ እዚ ዘቕረብካዮ ናይ ሃገራዊ ባይቶ ሕቶ፣ ኣነ ማለትሲ፣ ኣብኡ ነይረ፣ ርእይቶ እዝን እዝን እዩ ክትብል ናትካ መሰል እዩ። ምናልባሽ እቲ ንባብና ክፈላለ ይኽእል፣ እቲ ኢንፎርሜሽን ናታትና እውን ክፈላለ ይኽእል እዩ። ግን ኣብኡ ብዙሕ ዘካትዓና ጉዳይ የብሉን ማለት እዩ። ሃገራዊ ባይቶ፣ እዚ ናይ ሽመልባ ሕቶ ኣምፂኻ ናይ ስደተኛታት፣ ኣነ ብግልፂ ክብለካ ስደተኛታት ከይድና ክንራኸብ ከዓ ፍቓድ ኣይተዋህበናን። በቃ ሓፂር እዩ እቲ መልሲ። ምስ እቶም ኣብ ሽመልባ ዘለዉ ከድና ኣኼባ ንክንገብር ኣይፍቀደልናን እዩ ነይሩ። እዚ ፍለጦ በቃ። እዚ ሓደ እዩ። ስለዚ ኣበይ ኮይና ኢና ክንረኽቦም? ኣብ ከተማ ምስ መፁ፣ ኣብ ኣዲስ ኣበባ ምስ መፁ፣ ኣብ ገለ ምስ መፁ፣ እቶም ትዛረቦም ትኽእል ኢኻ ብገለ፣ ወይ ኣብቲ ከባቢ ናይ በዓል ሽረ ከድካ ክትረክብ ሓደ ክልተ ትረክብ ትኽእል ኢኻ። ግን ብዕሊ ተሓቲቱ፣ ውድባት፣ ንሽመልባ ክኣትዋ ይኽእላን እየን። ብሃገራዊ ባይቶ ደረጃ ተባሂሉ፣ ሃገራዊ ባይቶ ምስ ተሓተተ ከዓ፣ ብሃገራዊ ባይቶ ከዓ ብሎሚ ፅባሕ ከዓ መዓልቲ ዓሪቡ ማለት እዩ። እዚ እዩ እቲ ሓደ ካብቲ ፀገማት ዝነበረ ማለት እዩ። እዚ ሓደ እዩ። ካልኣይ ነገር፣ እዚ፣ ዋ፣ ስምዓኒ፣ እቲ ትሽዓተ ነጥብታት እኮ ትብዓት እዩ ዝደሊ እኮ። እቲ ውድባት እኮ ተቢዑ እኮ እዩ። ንሕና ጌጋናን ድኽመትናን እዝን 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 ክብል ዝኸኣለ፣ እዚ ትብዓት እዩ። እወ፣ ካብኡ ሓሊፉ ግን እቲ ክብሎ ዝደሊ እንታይ እዩ? ሃገራዊ ባይቶ ኣይፈሸለን። እወ፣ እቶም ንዕኡ ዘቆሙ ሰባት እዮም ፈሺሎም እምበር እቲ መሽሩዕ ከም መሽሩዕ ኣይፈሸለን። እወ፣ እዚ እቲ ሓደ ሓቂ እዩ ከዓ። ሎሚ ከዓኒ እቲ ሃገራዊ ባይቶ፣ ዋ፣ ሃገራዊ ባይቶ እኮ ትካል እኮ እዩ። እቲ ትካል ስለ ዘሎ ተዓንቂፉ እዩ ጸኒሑ እቲ ትካል። ሎሚ ከዓ እቲ ትካል ይበራበር ኣሎ። ንክበራበር ከዓ እቲ ኣባላት ናይ ሃገራዊ ባይቶ ኣብ ሙሉእ ዓለም ዘሎ ዳርጋ 63 ዳርጋ ኣብ 70ታት ዝኾነ ቁፅሪ ኣትዩ ንራኸብ። እዚ ባይቶ ባይቶና እዩ። ካብቲ ወፂዎ፣ ካብቲ ኣትይዎ ዝነበረ ደውታ ኣውፂና ነስርሓዮ ዝብል ምንቅስቃስ ከዓ ተጀሚሩ ስለ ዘሎ እዩ። ብትብዓት ከዓ ደፊረ ክዛረበሉ ዝገብረኒ ዘሎ ንሱ እዩ። ስለዚ ብዝሓፂር ግዜ እዚ ኣባላት ናይ ባይቶ ብኣውስትራልያ ዘለዉ፣ ብካናዳ፣ ብኣሜሪካ ዘለዉ፣ ብኤውሮጳ ዘለዉ፣ ብሱዳን ዘለዉ፣ ብሚድል ኢስት ዘለዉ፣ ብኩሉ ተኣኻኺቦም ኣኼባ ክገብሩ እዮም። ኣኼባ ገይሮም ከዓ ከመይ ጌርካ ነቲ ባይቶ እንደገና ኣበራቢርካ ኣብ ንቡር ቦትኡ ንምምላሱ ከዓ ፃዕርታት ይካየድ ስለ ዘሎ እየ ዝዛረብ ዘለኹ። የቐንየለይ። ኦኬ፣ ታንክ ዩ፣ ታንክ ዩ። ባሻይ፣ እስከ ማይክ ፈትና። ባሻይ፣ ባሻይ 7። ማይክ ትኣበየካ ኣላ? ባሻይ 7። ድምፂ ትሰምዕዎ ተለኹም፣ ፕሊዝ። ንሕደይ ትሰምዕዎ ኣለኹም ከዓ፣ ፕሊዝ፣ ምልክት 00 ትሰምዕዎ ተለኹም ንባሻይ ሓውና። ንዓይ ዘይኮነ ንባሻይ፣ ንባሻይ ትሰምዕዎ ዘለኹም ምልክት ስደድሉ። ምልክት ስደዱ ንባሻይ፣ ንባሻይ፣ ባሻይ የለኻን። ባሻይ ሓውና ሎማዓንቲ ከምታ ናይ ብቐዳማይ ኣብ ፕራይቨት እስከ ምስ ገሊኦም ተራኺብካ ቀልጢፍካ እዛ ናይ ድምፂ ጉዳይ ገለ ፍታሕ ግበረላ። ባሻይ የለኻን ኣብ ማይክ ክቡር ሓውና። ተዓብየካ ኣላ፣ ማይክ ተዓብየካ ኣላ። ናብ ዩኒቲ ክንከይድ ኢና ማለት እዩ። ኦኬ፣ ባይ ሓውና፣ ኣብ ፕራይቨት ከም ገለ ተራኸብ፣ ዋላ ምስ ገሊኦም ኣድሚናትና ተራኸብ፣ ፈታትናኻ፣ እታ ማይክ። ዩኒቲ ክሳብ ባሻይ ዝምለስ ናብ ዩኒቲ ክንከይድ ኢና። ኣብ ዝመጻኻላ ግን ደሓን ምልክት ጸሓፈለይ ኢኻ፣ ክንፍትና መታን። ዩኒቲ፣ ሬድ ኦፍ እዩ ዘለኩም፣ ዝጽውዓኩም ዘለኹ ክቡራት ኣሕዋት፣ ሬድ ኦፍ እዩ ዘለኩም። ዘይተጋጌ እስከ፣ ያ፣ ሬድ ኦፍ እዩ ዘለኩም፣ ያ። ዶክተር ዩኒቲ፣ ኢንክ ዋይልድ፣ ንዓ ከልግስ ኣለኒ ማለት እዩ፣ ሬድ። ኦኬ። ጎል። ዶክተር ዩኒቲ ወይ ከዓ ኢንክ ዋይልድ ኒክኔም ክልቲአን ሬድ ኦፍ ገይረለን ኣለኹ። ኣብ ስራሕ ክህልዉ ክእሉ እዮም ዶክተር። እሞ ናብ ኤነርጂያ ክንከይድ ኢና። ኤነርጂያ፣ ኤነርጂያ፣ ኤነርጂያ። ኤነርጂያ፣ እስከ ኤነርጂያ ሬድ ኦፍ ኣሎ። ስጋዕ ንፀዋውቕ ተፀበ። ኦኬ፣ ኦኬ፣ ስጋዕ ደፊረ። ሰላም፣ ዶክተር ዩሱፍ። እቲ ከምቲ ቃልስና ጋማን ክንብል ኢና። እቲ ሕቶታት ክመላለስ ይኽእል እዩ። ሓደ ክመስል ይኽእል እዩ፣ ግን ዓቕሊ ጌርካ ምምላስ እውን ከድልዮ እዩ ማለት እዩ። እታ ሕቶ እንታይ እያ እቲኣ ዓንተወይ፣ እድሪስ እውን ሓቲትዋ ነይሩ። እንታይ እዩ እቲ ቃልሲ ኣብቲ ዘራርባኻ እውን ባይቶ ይኹን ዋላ ሃገራዊ ድሕነት፣ እቲ ቃልሲ ተቓሊስና ንህዝቢ እቲ ስልጣን ምስ ርካብ እዩ ትብል ቃል ትደጋገም እያ። ሕጂ እውን ደጊምካያ። እታ ናተይ ሕቶ፣ ንህዝቢ ኣሳቲፍካ፣ እታ ናይ ኢድራስ ከምኣ እያ ነይራ፣ ንህዝቢ ኣሳቲፍካ እቲ ስልጣን ባዕሉ ንኸምጽእ ምብርባሩን ምቕስቃሱን ከም ሰልፊ፣ ከም ውድብ፣ ከም ባይቶ ዲኹም ትጽዕሩስ፣ ወይም ከኣ ከም ባይቶ፣ ከም ሰልፊ ተቓሊስኩም እቲ ስልጣን ናብ ህዝቢ ከተስረክቡ ኢኹም? እዚኣ ንጹር ዝኾነ መልሲ ክወሃብ ኣለዎ። ምኽንያቱ ኣብ ሕጂ እውን ክትዛረብ እንከለኻ ንሕና ቃልስና ነቲ ስልጣን ንምሓዝ ዘይኮነስ ስልጣን ንምስርካብ እዩ ኢልካ ስለ ዝተዛረብካ። ኣብዚ ንጹር ዝኾነ መልሲ ክህሉ ኣለዎ። ክደግማ እንድሕር ኮይና ተኸስታይ ዘይተረዳእትካ እንተ ደኣ ኮይና፣ እቲ ህዝቢ ኣሳቲፍካ፣ እቲ ህዝቢ ነቲ ስልጣን ክዕትዕቶ ከም ዘለዎ ድዩ እቲ ቃልስኹምሲ? ወይ ከም ባይቶ ይኹን ከም ለውጢ ከምጽኡ ኢኹም ትጽበዩ፣ ትቃለሱ? ካልኣይቲ ብዛዕባ ናይ ባይቶ፣ ሕጂ እውን እዚ ክብሮም እውን ጸኒሑ ብንጹር፣ ብንጽህና ንዛረብ፣ ኩሉ ቃልሲ እዩ ዘሎ። እዚ ዝሓተካ ዘሎ ናይ ቃልሲ ሰብ እዩ። ኩላህና እቲ ከነበራብሮ፣ ሬስታውሮ፣ ከነሐድሶ ትብልዎ ዘለኹም ኣብቲ ዝነበሮ ባይታ ተመሊሱ ጋማን ክብል ድዩስ፣ ወይም ከዓ ሓድሽ ኣገባብ? እቲ መሰረት ነይሩ እዩ። ነቲ መሰረት ኣልዒልካ ብሓድሽ ኣገባብ፣ ብሓድሽ መደብ፣ ብሓድሽ ካብቲ ዝነበሮ ሓድሽ ኣገባብ ኣእቲኻ ብሓድሽ ምጥርናፍ እዩ ክመጽእ። ብዝተረፈ ኣብቲ ዝነበሮ ምምላስ፣ ነቲ ዝነበሮ ኣሐዲስካ ምኻድ ደኣ ካብቲ ዝነበሮ እንታይ መልሲ ክጽበ ይኽእል እዚ ህዝቢ? የቐንየለይ። ኦኬ፣ ኦኬ። ኣነ ዝመስለኒ እቲ፣ ሃሎ፣ እወ፣ ኣነ ዝመስለኒ እቲ ሕቶታት ይደጋገም እዩ ዘሎ፣ ጥራሕ እቲ ቃላት እዩ ዝቕየር ዘሎ ማለት እዩ። ግን ዋላ እንተተደጋገመ እውን ጽቡቕ እዩ ማለት ሲ መብርሂ ክወሃበሉ። ሕጂ እንታይ ክብል ደልየ፣ ቀዳማይ ነገር ኣነ መስለኒ ዓንተወይ ኣነጺረ፣ ንሕና ኣብዚ እዋን እዚ ስልጣን ኣብ ኢድና ኣሎ ዝብል ዕግበት የብለይን ኣነ። እወ፣ ስልጣን ኣብ ኢድና ዘየለ ከኣ እንታይ ኢና ክንረክብ? እቲ ነረክቦ እንታይ እዩ? እቲ ቃልሲ ናይ ሓባር፣ ብሓባር ኮይና ተቃሊስና ነዚ ስርዓት እዚ ኣውዲቕና፣ ነቲ ህዝቢ ስልጣኑ ባዕሉ ክመርሖ ዝደሊ ኣካል ባዕሉ ንክመርፆ ናይቲ ህዝቢ ሓላፍነት እዩ። That's it። ስለዚ ንሕና ኣብዚ እዋን እዚ ሲ፣ ዋላ ከም ኣነ ሕጂ ብወንበር ናይ ግንባር ድሕነት፣ ሃገራዊ ድሕነት ኣለኹ። ኣነ፣ እታ ንእሽተይ ስልጣን ዘላትኒ ኣብታ ውሽጢ ውድበይ ኣንበሪ፣ ካብኡ ወፃኢ ግን ስልጣን የብለይን ኣነ። እወ፣ ብደረጃ ሃገር ስልጣን ኣለኒ ኢለ ክዛረብ ኣይክእልን እየ። ከምኡ እውን እቲ ካሊእ ውድባት ማለት እዩ። ስለዚ ሲ እንታይ እዩ እቲ ነገር ብንፁር መላት ንክንምልሾ፣ ንሕና ነቲ ፕሮሰስ ፅባሕ ንጎ እቲ ህዝቢ ከመሓድሮ ዘኽእሎ ፕሮሰስ ኢና፣ ንዑ ኢና ንድግፍ ዘለና፣ ንዑ ኢና ንሕግዝ ዘለና። ምክንያቱ ንሕና ኣካል ናይ ህዝቢ ኢና። ወላ ውድባት ትኾንና፣ በርጌሳዊ ማሕበራት ትኾንካ፣ ወላ ማሕበር መንእሰይ ድዩ፣ ወላ ማሕበር ደቂ ኣንስትዮ፣ ኣካል ናይቲ ህዝቢ እዩ። በቢ ዘለዎ፣ በቢ ናቱ ኣቋቁማ ከዓኒ ኣብቲ ቃልሲ እጃሙ የልዕል። እጃምና ልዒልና ነዚ ስርዓት እዚ ውዲቕና ከዓ እቲ ሓላፍነት ንህዝቢ የረክቦ። ንህዝቢ ከተረክቦ ከለካ ኣቲኻ ኣይኮነን ኣሎ፣ ፕሮሰስ ናቱ ኣለዎ። እወ፣ መሰጋገሪ መንግስቲ ክህሉ እዩ፣ ዋዕላ ክህሉ እዩ፣ ህጋ ህንፂ ዘፅንዑ፣ ኮንስቲቱሽን ዝገብሩ ሰባት ክምረፁ ኣለዎም። ኮንስቲቱሽን ምስ ተገብረ ብድሕሪኡ እዩ ምርጫታት ኣብ ዝኾነሉ እዋን ዲሞክራሲያዊ ኣገባብ ሽዑ እዩ እቲ ህዝቢ ናቱ ሰይ፣ እወ፣ ብናቱ ምርጫ፣ ብኣብዝሓ ምርጫ ዝወሰደ ሰልፊ ነታ ሃገር ክመርሕ ይኽእል ወይ ሰልፍታት ብኮኣሊሽን ድዩ ጉዳይ ዝረአ ማለት እዩ። ስለዚ ኣነ ዝመስለኒ እቲ ነገር ንፁር እዩ ማለት፣ ጥውይውይ ንብለሉ ጉዳይ የብልናን። ኣብዚ እዋን እዚ ንሕና ከም ውድባት ስልጣን የብልናን። ንፁር እዩ፣ ክሊር። ኣነ ከም ውድብ፣ ከም ኣቦ ወንበር ናይ ውድብ ኮይነ እታ ሓላፍነት ናተይ ኣብ ውሽጢ እታ ውድብ እያ እምበሪ፣ እዚኣ ከዓኒ ብመሰረት እቲ ህንፃ ሕግናት ናይ ውሽጣዊ ውድበይ እምበር፣ ብደረጃ ሃገር ግን ሓላፍነተይ እንታይ እዩ? ነዚ ስርዓት ንምውዳቕ እዩ ሓላፍነተይ። ሓላፍነት ናይ ውድበይ እዚ እዩ፣ ነቲ ስርዓት ምውዳቕ ብዝኾነ ዓቕሚ ዘለና፣ ብሓይሊ ድዩ፣ ብጎንፂ ድዩ፣ ብዲፕሎማሲ ድዩ፣ ከነውድቖ ነዚ ስርዓት ንምቕያር እዩ ማለት እዩ። ስርዓት ቀይርካ ከዓ እቲ ሓላፍነት ከም ዝበልክዎ ክደግሞ ይደሊነ፣ ካብኡ ንኔው ናይ ህዝቢ ሓላፍነት እዩ ዝኸውን። ስለዚ እዚኣ ንፅርቲ ጉዳይ እያ ማለት እዩ። ካልኣይ ነገር፣ ብዛዕባ እቲ ናይ ሃገራዊ ባይቶ ዝበልካዮ፣ ኣነ ብዝመስለኒ ንሳ እውን ኣንተወይ መሊሰያ። እቲ ሕጂ ንገብሮ ዘለና እንታይ እዩ? እቲ ቅድሚ ሎሚ ንኸዶ ዝነበርና ብኡ ንኺድ ዘይኮነ፣ ኣብቲ ናይ ቅድሚ ሎሚ ዝተገበረ ጌጋታት መእረምታታት ጌርካ፣ እቲ ዝሓለፈ ኩነታት መዚንካ፣ ብድሕሪኡ ብሓድሽ ኣገባብ ከመይ ገይሩ እዚ ሃገራዊ ባይቶ ብምዕቡል ኣገባብ ንቕድሚት ክስጉም ይኽእል ተማይጥካ ሓደ ፍታሓት ንምግባር እዩ። የቐንየለይ። ኦኬ፣ ታንክ ዩ፣ ታንክ ዩ። እስከ ኣብ ሪጋ ዘለኹም ፕሊስ ሓግዙና እሞ ክሳብ ፒንክ ዋይልድ ሬድ ኦፍ ኣሎ። ዶክተር ዩኒቲ፣ ዶክተር ዩኒቲ እንድሕር የለን፣ ዶክተር ዩኒቲ ወይ ኢንክ፣ ናብ ፕሮቲን፣ ፕሮቲን ኣለኻ ዶ? ኦኬ። ኣለኹ። ስማዕ ኣለኹ። እዋ፣ እዋ። ኦኬ፣ መርሓባ ዶክተር ዮሱፍ፣ ደጊመ ዕዙዝ ሰላምታ የቕርበልካ። ናብታ ካልኣይቲ ሕቶይ ክሓልፍ ብዛዕባ ኣግኣዝያና ይረኣየኒ የለን። ሓይሊ መንእሰይ፣ እስኪ ምልክት ሃበኒ። ኣብ ማይ ኣለኩ ዶ? ኣብ ማይክ ኣለኹ? እኮ ሕጂ ኣለኹ። እምበኣር ሕጂ ብዛዕባ ኣግኣዝያን፣ ኣግኣዝያን ከም ንፈልጦ፣ ሓደ እንታይ እሞ ሕልሚ ከማን ኣይብሎን፣ ሓደ ስቕ ኢልካ ዕብዳን ወይ ጽላለ ከም ላግጺ፣ ከም ዋላ ሓደ ትርጉምን ዋጋን ዘይብሉ ስካሪኮ ሓሳብ እንዲ። ግን እንታይ ክብል ደልየ ምስለካ፣ እቲ ሰብ እንታይ መስሎ ምስለካ፣ ኣቦ መንበር ናቶም ተስፋጽዮን፣ እዚ ኣብ ስክሪን ኮይኑ ዝዛረብ ግን ካልእ እዩ። ኣብ መወዳእታ ክነግረካ ንዕኦም መን ይኣልዮም። ምኽንያቱ እቲ ብቐንዲ ከዓ እቲ ዕብዳን ደበለኒ ከዓ እቲ ፍርቂ ኣካል ንህዝቢ ኤርትራ ምውፃእ ማለት ኣይሲኒ ገመል ብዓይኒ መርፍእ ክትሓልፍ ይቐልል ካብ ንስላም ከምቲ ንሶም ዝብልዎም ሲ ክኾኑ እዚ ሲ ዕብዳን ፅላለ እንድዩ፣ ንግረፎ። ግን ነዚኦም ደገፍቶምን ኣለይቶምን ሆነራሪ ብወግዒ ብወግዒ መን ከም ዝኾኑ ሕጂ ክነግረካ እየ። ንሱ ከዓ ዩኒቨርሲቲ መቐለ እዮም። መንግስቲ ክልላዊ መንግስቲ ትግራይ እዩ ነዚ ኣንታ እሞ ንበይንኻ ክንዕድመካ ዶ ፕሮቲን እሞ ክንዕድመካ ካብ ንስኻ ንጋሻ ሌክቸር ትህብ ንዓኻ ክንዕድመካ እሞ ላላ ኖ ኖ ስለምንታይ ስለ ተኣምኑ እዚኣ ትፈልጣ ዶ? ላላ ብክስታይ ከም ዝኾነ ትፈልጥ ዶ እብላ ኣለኹ። ሕቶ እንድሕር ዘይብልካ ንጋሻና ኣውርደካ እየ፣ ምክንያቱ ሌክቸር ንጋሻና ኣለኒ ኣለኒ። ዩኒቨርሲቲ መቐለ ከም ዝድግፎ ትፈልጥ ዶ? ኣነ ይግድሰንን እዩ። ስማዕ፣ ሕጂ ሕቶ ተለካ ሕተት፣ እንተዘይኮነ ሕራይ ሕራይ ክሓትት እየ። ሕራይ ዶክተር ዮሱፍ ንኣግኣዝያንስ ዩኒቨርሲቲ መቐለ ከም ዝድግፎ ዶክተር ክንደያ ላዕለዋይ ናቱ ከም ዝኾነ ትፈልጥ ዶ? ሞዚ ከመይ ጌርካ ዝተኣምኖም ኣብኡ ከዓ ምህላውካ ንስኻ? ምክንያቱ ናይ ኣግኣዝያን ላዕለዋይ መሪሕነት ካብ መንግስቲ ትግራይ ካብ መቐለ ዩኒቨርሲቲ ብዶክተር ክንደያ ከም ዝእለሲ ትፈልጥ ዶ? ማይክ ፍሪ። ኦኬ፣ እታ ማይክ ከዓ ግደፍዋ፣ ማይክ ፍሪ ምስ በልኩ። ታንክ ዩ ፕሮቲን። ከም ሽምካ ኢኻ ፕሮቲን ትሓፍሶ ሓበሬታ። ናበል እታ ማይክ ባ ከዓ ከም ገለ ጌርካ ውርድ በል። ጽግመካ ኣላ ምውራድ። ኦራይ፣ ክንቅጽል። ሓጻር መልሲ ዶ ትፈቕደለይ? ታንክ ዩ፣ ታንክ ዩ ክቡር ጋሻና። ጎን ጎን፣ መድረኽ ናትኩም። እንታይ ክብል ደልየ መስለካ? ንሕና ኣብ ሚዛናት ንህቦ ክንህወኽ የብልናን። ንሕና ሓንቲ ነገር ኣቐሚጥናያ ዘለና እንታይ እዩ? እዚ ዝግበር ዘሎ ምንቅስቃስ በዞም ኣጋዝያን ድዩ ወላ እዞም ካልኦት ኣካላት ድዩ ወዘተ፣ እቲ ዝብልዎ ዘለዉ ሰማዒ እዝኒ ይርከብ ኣይርከብ ብዘየገድስ፣ ግን ኢን ፕሪንስፕል እዚ ንሓድነት ኤርትራ ዝበታትን ክበታትን ዝፍትን ብልሹው ሓሳባት ምዃኑ እዚኣ ኩላትና ንእመነላ። ሓንቲ እዚኣ እያ። ካልኣይ ኣነ ከም ሓላፊ ናይ ውድብ ማለት ሲ ብዝመፀኒ ኢንፎርሜሽን ብናትና ኣገባብ ንረኽቦ፣ ተኸታቲልና ነረጋግፆ፣ ኣረጋጊፅና ከዓኒ ክንዛረበሉ ዓው ኢልና ዘፍርሃና ነገር የብልናን። ስጋብ ሕጂ ንሕና ብመፅናዕቲ ኢና ንገብር ዘለና፣ ንከታተሎ ኣለና፣ ንሪኦ ኣለና። ግን እታ ሓንቲ ክብላ ዝደሊ እንታይ እዩ፣ እዞም ኣጋዝያን ይኹኑ ወላ እዞም ናይ መዝሙር ሰላም ይኹን ወላ ክልቲኡ እዚ ክልተ ኣካላት እዚ ዝተፈላለየ ኣቕጫጫ እኳ ሒዙ ስጉም እንተሎ፣ ግን ኩሉ ናበይ ዘማዕደወ እዩ ዝብል ሕቶ ኩላህና ክንምልሾ ብስምዒት ዘይኮነ ኣብ ተግባር መፅናዕቲ ጌርና ተኸታቲልና ጭብጥታት ሒዝና፣ ምክንያቱ ጭብጢ ምስ ረኸብካ ኢኻ ከዓ ተቢዕካ ሽዑ ክትገጥሞ ትኽእል፣ ከተፍሽሎ እውን ትኽእል ማለት እዩ። ግን ብጠቕላልኡ ኣብ ሓንቲ ንሰማማዕ ንሕና ኣብዚ ገዛ እዚ ብኣጋዝያን ዝግበር ዘሎ ይኹን ብካልኦት ሸነኻት ዝግበር ዘሎ ኣዕናዊ ምዃኑ፣ ሃሳዪ ንሓድነት ህዝቢ ኤርትራ ምዃኑ እዚኣ ኣሚንና በዚኣ እንተሓለፍናያ ፅቡቕ እዩ። የቐንየለይ። ኦኬ፣ ታንክ ዩ። እስኪ ዕድል ሃቡና ኣብ ሪጋ ዘለኹም በጃኹም ንሓውና ባሻይ 7 ክንፍትኖ። ኣብ ፕራይቨት ፈቲንዋ ክኸውን ተስፋ ገብር። ባሻይ 7 እስከ ደይብ ፈትና እስከ። ድሕሪ ሰርቭ ኢኻ ዘለኻ። እስከ ባሻይ 7 ፈትና ማይካ ፈትና። ሬድ ኦፍ ድያ ነይራ ዋላ ሬድ ኦፍ እየ ሂበ ሕጂ? ኣይተሓዙና ያ ጀማ። ባሻይ 7፣ ኦኬ፣ ሶሪ። ማይክ ሓዛ እስከ። ባሻይ 7፣ ንባሻይ 7 ግደፍሉ ፕሊዝ። ኦኬ፣ ባሻይ ሬድ የብልካን። ባሻይ ኣልዒለልካ ኣለኹ ተዘይተጋገ። ባሻይ 7 ሬድ የብልካን። ማይክ ሓዛ ምሳይ ዋላ ሬድ የብልካን። ሬድ የብልካን። ኦኬ፣ ሕጂ ሬድ የብልካን። ባሻይ 7። ዩኒቲ እውን ኣይመጻኻን ኣለኻ። ዩኒቲ እውን ኣይመጻኻን። እሞ ቁሩብ በቶም ኣብ ሪጋ ዘለዉ እሞ ክንፍትና፣ እቶም ክብሮም 67 ኣሎ። ክብሮም 67። ኦኬ፣ ታንክ ዩ። ጽቡቕ፣ ዶክተር ዮሱፍ የቐንየለይ። ኣብቲ ቀዳማይ መልሲ ዝሃብካኒ የቐንየለይ። ብኩሉ ኣይኮንኩን፣ ምኽንያቱ ካብ መጀመሪኡ ስጋዕ መጠረሽኡ ዝነበርክዎ መስርሕ እዩ፣ ስጋዕ ምብትታኑ፣ ስጋብ ምጥርናፉ፣ ስጋብ ውድብ ናይ ኩናማ ካብቲ ባይቶ ምስጓጉ ኤቭሪቲንግ ዝነበርክዎ ስለ ዝኾነ ብመዓልተይ መፅየ ኣብዚ ከብርሆ ስለ ዝኾንኩ እዚ በዚ ክሓልፎ እየ። ሓንቲ ኣገዳሲ ሕቶ ኣላትኒ። እዚ ውድባት እዚ መጀመርያ ክብሪ ዘለኒ ኣብ ልዕሊ እቲ ውድባት ሙሉእ ክብሪ ዘለኒ እንተወሓደ ቃልሲ ትብል ዴሞክራሲ ትብል ሒዙ ብምፅንሑ ኣነ ወገን ኮይኑ ንወግኦ ስለ ዝነበርኩ ንዓይ ዓቢ ትምህርቲ ዓቢ ዩኒቨርሲቲ እዮም። ብፍላይ ግንባር ሃገራዊ ድሕነት ድማ ካብ ከቢድ እስር ቤት ናይ ሱዳን ክለቐቕ ዝገበሩ ውድብ እዮም። ብፅላኣት ወይ ብቅርሕንቲ ገለ ኣይኮንኩን። ኣነ ብፍቕሪ ክዛረበካ እየ ደልየ፣ ነቲ ቃልሲ ዝኸውን እየ ዝሓተካ። ኣብ ሱዳን ይቃለስ ነይሩ፣ ኣብ ሱዳን ክኾነሉ ይከኣነሉ ንኢትዮጵያ ኣትዩ። ንኢትዮጵያ ዝኣተወሉ ምኽንያት ሱዳን ስለ ተስፋ ዝቆረፀት ካብቲ ሓይልታት ምስ ኢሳያስ ሒሸና ኢላ እያ። እዚ ዘረባ የብሉን፣ ዓው ኢሉ ዝዝረበሉ እዩ። ኣብ ኢትዮጵያ ካብ ዝኣቱ ከዓ ኦልሬዲ መንእሰይ ኮይኑ ኣሎ። መንእሰይ፣ ዕድመ ናይ መንእሰይ ሒዙ ኣሎ። ተዋሕደ ሓደ 20 ዓመት፣ 10 ገለ መለ ዓመት ገይሩ ኣሎ። እዚ ውድባት እዚ ገና ፍሕት ክብል ኣይከኣለን። ንሕና ኣብ መደምደምታ መፂና ኢና። ህወሓት ፈቃደኛ ኣይኮነን ነዚ ቃልሲ እዚ ብዝተፈላለየ መንገዲ ዕንቅፆ እዩ። ኣለና ከዓ ጭብጥታት፣ መረጋገፅታት ምስ ዶኩመንትታትና እውን ኣለና። ኣብዚ መፂና እውን ንዛረበሉ ኣለና። እስከ ከም ፐርሰናል ውድብኩም ይፈልጥ እየ ዝምድንኡ ምስ ኢትዮጵያ ሓርፋፍ ምዃኑ ኸውን ከም ሃገራዊ ውድብ ኢልና ንምካሓሉ ዝነበርና እዩ። ብሓፈሻ ከም ውድብኩም ህወሓት ነዚ ቃልሲ እዚ ደጋፊ ድዩ ዓንቃፊ? ኣብዚኣ ክሊር ክትገብረለይ ይደሊ። ኣውፂእና ኢና ንደገ፣ ካልእ መገዲ እዩ ዝናዲ ዘሎ ሰብ። ኢትዮጵያ ካብ ቃልሲ ውፂእና ኢና ክሳዕ እውጅ ረስ ነቐፌታዊ ገምጋም ዘይገበረትሉ። ሶ ኣብዚ እንታይ ውድብኩም? የቐንየለይ ዶክተር ዮሱፍ። ጽቡቕ ሕቶ እዩ። ማለት እቲ ኣቕሪብካ ዘለኻ ከቢድ ሕቶ እዩ። ኣነ እንታይ ማለት እዚ ጉዳይ እዚ ኣተሃላልዋና ኣብ ኢትዮጵያ፣ ኣተሃላልዋ ናይቲ ውድባት ከመይ እዩ ወዘተ ወዘተ ኣልዒልካ ተዛሪብካ ኢኻ። ሕጂ ሓደ ካብቲ ንሕና ምስ ስርዓት ኢትዮጵያ ወይ መንግስቲ ኢትዮጵያ ከም ውድብ ክንዛረበሉ ዝፀናሕና ወይ ክንሓቶ ዝፀናሕና እቲ ልክዕ ስትራቴጂ ናይ ኢትዮጵያ ኣብ ልዕሊ ተቃወምቲ ውድባት ይኹን ኣብ ልዕሊ ኤርትራ ይኹን እንታይ እዩ፣ ብዛዕባ ኣብ እቲ ንዓኹምን ንዓናን ዝኣስረና ስትራቴጂ እንታይ እዩ ዝብል ሕቶታት ብቐጻሊ ኢና ክነልዕሎ ጸኒሕና ማለት እዩ። ሕጂ እንተኾነ እውን ነልዕሎ ኣለና ማለት እዩ እቲ ሕቶ። እዚ ሕቶ እዚ ስጋብ ሎሚ ምሉሽ ኣይኮነን። ግን እዚ ክብል ከለኹ እንታይ ማለት እዩ? ህላዌና ኣብ ኢትዮጵያ ከም ጎረቤት ሃገር ኣገዳሲ እዩ፣ ብጣዕሚ ኣገዳሲ እዩ። ባዕልኻ እውን ኢልካ ሱዳን ምስ መንግስቲ ኤርትራ ምስ ኣሰረ እቲ ኣብኡ ንንቀሳቐሰሉ ዝነበርና ቦታ እውን ምስ ጸበበና ንዳርጋ መብዛሕትኡ እቲ ውድባት እውን ንኢትዮጵያ እዩ ሰጊሩ ማለት እዩ። ሕጂ እንታይ ማለት እዩ? ሓደ መንግስቲ ምስ ተቃወምቲ ሓይልታት ክሕግዝ እንከሎ ናቱ ስትራቴጂ ኣለዎ፣ ናቱ ስትራቴጂ ኣለዎ። ብኣንጻሩ ከዓኒ እቲ ተቃወምቲ ሓይልታት ከዓ ናቱ ስትራቴጂ ማለት ሲ ነቲ ሃገራዊ ቃልሲ ከርብሕ ዝኽእል ስትራቴጂ ክህልዎ ከዓ ንዕኡ ክከላኸልን ከዓ ናይ ግድን እዩ ማለት እዩ። ስለዚ እቲ እንታይ ኢና ክንብሎ ምርጻም ድዩ ወላ እቲ ዝምድና ናይዚ ክልተ ስትራቴጂ እዚ ከመይ ክኸይድ ጸኒሑ እዩ ዝብል ሕቶ እዩ ኣብ መወዳእታ ክመጽእ ዝኽእል ማለት እዩ። ንሕና ብሸነኽና ከም ዝብለካ ከም ግንባር ድሕነት ቅዋምና፣ ኣረኣእያና፣ ታሪኽና፣ ኣመጻጽኣና ንጹር እዩ። ንሕና መቐጸልታ ናይ ተጋድሎ ሓርነት ኤርትራ ፖለቲካል ፕሮግራም ናትና፣ ሃገራዊ ፖለቲካል ፕሮግራም ኣብ ኢትዮጵያ ኣቲና ክንቃለስ እንከለና ምርጫና ስለ ዝኾነ እዩ እምበር ተገዲድና ዝኣተናዮ ኣይኮነን። ስለዚ ኣብ ኢትዮጵያ ኮይንና ከዓ ዝቐረበ ጎረቤት ስለ ዝኾነ ሓንቲ እምኒ ደርቢኻ ከዓ ንኤርትራ ከተስምዕ ስለ ትኽእል ካብኡ ዝሐሸ ቦታ ክርከብ ኣይክእልን እዩ። ብርግጽ ከዓ ኣለሲ ኢትዮጵያ ህላዊኻ ምህላውን ኣብዚ ኣብ ኣብ ኣሜሪካ ኮንካ ድዩ ዋላ ኣብ ኤውሮጳ ኮንካን ምድርን ሰማይን እዩ ማለት እዩ። እወ፣ ስለዚ እቲ ፀገም ኣብ ምንታይ እዩ መፂኡ መስለካ? ኣብቲ ተኣሽሙ እዩ፣ ኣብቲ ናይዚ ክልተ ስትራቴጂ እዩ ማለት። እዚ ተቃውሞ ሓይልታት ኤርትራ ወናኒ ናይ ሓላፍነቱ፣ ወናኒ ናይ መርገፁ ኮይኑ፣ ምስ መንግስቲ ኤርትራ፣ ምስ መንግስቲ ኢትዮጵያ ክሰርሕ፣ ምስ መንግስቲ ኢትዮጵያ ኣብ ኢትዮጵያ ኮይኑ ደገፍ ናይ መንግስቲ ኢትዮጵያ ክሓትት ወድዓዊ እዩ፣ ናቱ መሰል እዩ ማለት እዩ። እወ፣ እቲ ክወሃብ ዝፀንሐ ደገፍ፣ ክወሃብ ዝፀንሐ ሓይሊ እኹልን፣ እዚ ካሊእ ሕቶ እዩ ማለት እዩ። እወ፣ ስለዚ ኣነ እንታይ ክብል ደልየ፣ ቀዳማይ ነገር ንሕና ከም ውድባት ብጠቕላላ ድዩ ዋላ ብፍላይ ከም ውድብ ግንባር ድሕነት፣ ነዚ ዝምድና እዚ ክንሕልዎ ኢና ፀኒሕና ማለት እዩ። ይኽፋእ ይፀብእ። እዚ ክብለካ ከለኹ ከዓ ብዝኾነ ዋጋ ኣይኮንናን ከይድናዮ። እወ፣ ነቲ ኣወንታዊ ኣወንታዊ እንዳበልና፣ ነቲ ኣሉታዊ ከዓ ኣሉታዊ እዩ፣ እዚ ኣይንሰማማዕሉን ኢና እንዳበልና ኢና ከይድና ማለት እዩ። ስለዚ ኣነ ብዝመስለኒ እቲ ኩነታት ንገዛእ ርእሱ ናይ ኣይውግእ ኣይ ሰላም ን27 ዓመት ዳርጋ ካብ 1900 ድሕሪ እዚ ውግእ ናይ ባድመ ዝተፈጠረ፣ ወላ ንኢትዮጵያ እንተኾነ እውን ሃሲዎም፣ ንዓና ሃሲዩና እዩ፣ ንዕኦም ሃሲዎም እዩ። ንምሳሌ ኣብቲ ናይ ዶብ ዝነበረ ተኣሽሙ ናይ ዓቃብ ሰላም ሓይልታት ስለ ዝነበረ ከም ድላይና እውን ክንንቀሳቐስ ንኽእል ከም ዘይነበርና ሓደ ዓብዪ ሽግር፣ ንሱ እውን ሓደ ዓብዪ ሽግር ነይሩ ማለት እዩ። ስለዚ እንታይ ክብል ደልየ ሕጂ፣ ብካሊእ መነፅር ክትሪኦ ከለኻ ከዓኒ ስርዓት ኤርትራ ንኢትዮጵያ ንምህሳይ፣ ኢትዮጵያ ንምህራም፣ ንተቃውሞ ሓይልታት ኣብ ኤርትራ እንዳዓለመ ብዘለዎ ዓቕምታት ክሰርሕ ፀኒሑ እዩ። በዚ ካልኣይ ሸነኽ ብናይ ኢትዮጵያ እንተኮይኑ ግን ንሕና እቲ ሙሉእ ደገፍ ረኪብና ከዓኒ ከምቲ ተቃውሞ ኢትዮጵያ ብኤርትራ፣ ካብ ኤርትራ፣ ኢትዮጵያ፣ ካብ ኤርትራ ነቒሎም ንኢትዮጵያ ከጥቅዑ ዝፍትኑ ዝነበሩ፣ እዚ ዕድል እዚ ከዓ ንሕና ኣይረኸብናዮን ማለት እዩ። ስለዚ ካሊእ ኣዘራርባ እንታይ እዩ? እቲ ጉዳይ ናይ ኣተሃላልዋ ኣብ ኢትዮጵያ ኣገዳስነት ኣለዎ ከም ዝበልክዎ፣ ምክንያቱ ንፍቶ ንፅላእ እዚ ሓደ ዓቢ ሃገር እዩ፣ ኣገዳሲ ሃገር እዩ። ዝምድና ምስዚ መንግስቲ እዚ ምስዚ ኣገዳስነት ኣለዎ። ስለዚ ንሕና ፃዕርና ቀፃሊ እዩ። ፅቡቅ ዝምድና፣ ፅቡቅ ጉርብትና ክህልወና፣ ከምቲ ዓንተወይ ዝበልክዎ እውን ትሕቶ ናይ ስትራቴጂ እውን ንክምለስ እውን ንሕና ወትሩ ቁሩባት ኢና፣ ደለይቱ ኢና፣ ንደፍኣሉ ኢና። ጠቃሚ እዩ ከዓ ባህላይ እዩ ንዓናን ንኢትዮጵያን ከዓ ንኩላትና። ኣብ ንፁር ዝኾነ ስትራቴጂ ተበጊስካ፣ ንፁር ዝኾነ ዝምድና መስሪትካ ቃልስኻ ናይ ምክያድ፣ ነዚ ስርዓት እዚ ንምውዳቅ፣ እዚ ከዓ ናቱ ኣገዳስነት ኣለዎ ባህላይ እየ። ሽክረን። ዓፍወን ኡስታዝ ዶክተር ዩሱፍ፣ ክንቅፅል ኢና እሞ እዞም ብፅሑፍ ሓደ ሓደ ላግፂ ትገብሩ ዘለኹም በጃኹም፣ ብዙሕ ንፅመም እንዲና፣ ቀይሕ ንኩሉ ገዛ ሂብናዮ ስለ ዘለና፣ ቀይሕ እውን ስለ ዘለኩም ቀይሕ ኩም ኣይንኽእልና ማለት እዩ። እንታይ ደኣ ክንሰጎኩም ጥራሕ ኢና ንኽእል። ሕጂ ቁሩብ ንዶክተር ክሓቶ እየ፣ ዕረፍቲ ከድልዮ ስለ ዝኽእል ዳርጋ ን3 ሰዓት ምሳና ፀኒሑ፣ ኦልሞስት ን3 ሰዓት፣ ካብ ሰዓት 8 በዚ ናተይ ኣቋፃፅራ ማለት እዩ፣ ናይ በርሊን ታይም ሰዓት 10 ቀሪቡ ኣሎ ማለት እዩ፣ 11 ማለት እዩ፣ 3 ሰዓት ገይሩ። ቁሩብ ዕረፍቲ ማይ ክሰቲ፣ ካልእ ካልእ ክሓቶ፣ ይቕሬታ፣ ይቕሬታ፣ እንታይ ክብለካ ደልየ፣ ንሕና ኣነ ፀዋማየ ኣብ ፆም ስለ ዘለና፣ ስለዚ ማይ ሰትየሉ ዕረፍቲ ኣይድልየንን እዩ። ግን እቲ ጉዳይ ቁሩብ ፅሙቕ እንተበልካና፣ እንተ ከተሕፅሮ ከዓ ተስፋ ገብር፣ ምክንያቱ እወ፣ ካሊእ ኣኼባ እውን ስለ ዘለና። ሕራይ ዶክተር፣ ንዑ ኣብ ግምት የእትየ እሞ ኣብ ሪጋ ዘለኹም እታ ናይ ሕቶን መልስን መደባትና ኣሕፀርና ክንከይድ ስለ ዝኾንና፣ ይቐፅል እውን ስለ ዝበለ ጋሻና፣ ዕባይ ማይ ተመናይ፣ ዶክተር ዩኒቲ ክሳብ ሕጂ ምልክት ርእየ ኣለኹ፣ ናብ ገዛ ተመሊሱ እዩ ተመለሰን። ዶክተር ዩኒቲ፣ ዶክተር ዩኒቲ፣ ኦኬ፣ ዕባይ መተዓብይቲ ሓፍትና እንድሕር ኣለኹም ማይክ ንዓኺ። ሕራይ ሕራይ፣ የቐንየለይ። እንደገና ካልኣይ ግዜ እየ ዝምለስ ዘለኹ። ቴንክ ዩ ዶክተር የሱፍ፣ ኣብ ጾም ምድሪ ከምዚ ጌርካ ኣስተምህሮ ትህበና፣ ጾምካ ውዒልካ ከምዚ ዝበልካዮ ማይ ዘይትሰትይሉ ክሳይ ስለ ዝኾነ ብጣዕሚ ኢና ነመስግነካ። ብሩኽ ጾም ከኣ ይግበረልኩም ንኩልኹም እዞም ኣመንቲ ምስልምና ትጾሙ ዘለኹም ማለት እዩ። ተተመላሊስና ንሓትት ኣለና። እዚ እቲ ውሑድ ኣጋጣሚ ንዓኻትኩም ብኣካል ከምዚ ማለት እዩ፣ በዚ ፓስፖርት ንረኽበልኩም። እቲ ሰብ ከዓኒ ዘለዎ ስክፍታታት፣ ዘለዎ ጭንቀታት ኩሉ እቲ ሃገራዊ ህዝባዊ ዘተ ስለ ዝኾነ ኢና ተመላሊስና ንሓትት ዘለና እምበር፣ ክፍታሕ ግድን ንስኻ ንበይንኻ ወይ ከዓ ውድብካ ንበይና ክተምፅኦ ኣለዋ ዝብል ርእይቶ ስለ ዘለና ኣይኮናን። ንሱ ክርዳእኒ ደልየ። ብምቕፃል ኣብ ዓም ትዛረብ ከለኻ እንታይ ኢልካ ነርካ? ናተይ ውድብ ስርሑ ነዚ ስርዓት ንምውዳቕ ጥራይ እዩ፣ ወይ ከዓ ነዚ ስርዓት ንምእላይ ጥራይ እዩ። ድሕሪኡ ግን ናይ ኩላትና ንገብሮ ሕቶ እዩ፣ ወይ ከዓ ናይ ኩላትና ህዝቢ ኤርትራ ዝምልሶ እዩ ኢልካ። ሕጂ ከም ሓቂ ኣብቲ ሪያሊቲ ኣብ ባይታ ወሪድና ክንሪኦ ከለና ኩሉ ግዜ እቲ ውድብ ዝበሃል እዩ እቲ ዝሓየለ ካብቲ ብፍላይ ብናትና ደረጃ፣ ብናይ ሳልሳይ ዓለም ደረጃ፣ ብናይ ኤርትራ ብፍላይ ከዓ ተርኢናዮ ተሃሲና ስለ ዝኾንና እቲ ውድብ ካብቲ ህዝቢ ዝሓየለ እዩ ክኸውን ዘለዎ። ሕጂ እቲ ውድብ እዩ ዝሓየለ ራእይ ወይ ከዓ ቪዥን ክህልዎ ዘለዎ። ሕጂ እንድሕር እቲ ውድብ ናትኩም ንኣብነት ወይ ከዓ እንኮላይ እቲ ናይ ባይቶ ነቲ ስርዓት እዚ ንምውዳቕ ጥራይ እንድሕር ኮይኑ፣ ስርዓት እዚ ብዝኾነ መንገዲ እኮ ክወድቕ ይኽእል። ሕጂ እዘን ውድባት ኣብ ደገ ኮይንና ዋላ እዞም ህዝቢ ንቃለስ ዘለና ዋላ ሲቪካውያን ማሕበራት ብሓይሊ ክነውድቖ ከም ዘይንኽእል ኣርኢና ኢና ኣብዚ 27 ዓመት ንበሎ 20 ሕጂ እሳ ጥራይ እንድሕር ኮይና ከም ውድብ ስራሕኩም ነዚ ስርዓት እዚ ምእላይ ድሕሪኡ ኸ ንስኻትኩም ሲ ካብኡ ዝለዓለ ክሳይ ዘይኮነን ራእይ ዘይኮነን ክህልወኩም ዘሎ ንህዝቢ ኤርትራ? እንድሕር ኣለኩም ኮይኑ ከዓ ካብ ሕጂ ክትሰርሕሉ ደይብልኩምን እዩ ምስ ህዝቢ ኮይንኩም ከምዚ ሕጂ ዝትገብርዎ ዘለኹም ወይ ኣብ ባይታ ካልእ ዝስራሕ ስራሓት እንድሕር ኣሎ ክግበር ዶ የብሉን እዩ። ምክንያቱ እዛ ውድብናስ ነዚ ስርዓት እዚ ንምውዳቕ ጥራይ እዩ ንዓይ ዕላማ ኣይኮነትን ካብቲ ዝሓለፈ ናይ ህዝቢ ኤርትራ ተመክሮ። ምክንያቱ ክልቲኡ ሰውራታት ተጋድሎ ሓርነት ኤርትራን ውድብ ህዝባዊ ግንባር ሓርነት ኤርትራን መግዛእቲ ኢትዮጵያ ክንድምስስ ኢና ኢልና ተቓሊስና ምሎ ህዝቢ ኤርትራ ድሕሪ መግዛእቲ ኢትዮጵያ ምምፅኡ እዩ እዚ ዝገደደ ናይ መግዛእቲ ጭቆና ኣብ ህዝብና ንሪኦ ዘለና። ስለዚ እታ ናይ ፅባሕ ኤርትራ ኸ እቲ ዳሜጅ ዝግበር በቲ ስርዓት ኮ ተገይሩ እዩ። ሕጂ እታ ናይ ፅባሕ ኤርትራ ኸ ብኸመይ እታ ውድብኩም ትምልሳ ወይ ተን ካልኦት ውድባት ከማን ከም ኣቦ ወንበር ከም ዓብዪ ኣቦ መምህርን ከም ተመክሮ ዘለካን ኩሉ እዚ ኪኖ ኢሳያስ ምልጋስ፣ ኪኖ ስርዓት ህግደፍ ምልጋስ ንህዝቢ ኤርትራ እንታይ ይረአ ኣለኩም? ካልኣይቲ ሕቶ ኣልግባ ኣቢለ ምስኣ ነዚ ሓው ዓንቶ ሓቲትዋ ዝነበረ፣ ኣብ ኢትዮጵያ ዘለኹም ተቃወምቲ ውድባት ምስ ህዝብኹም ምስ መንእሰያት ኣብ ሬፊጂ ካምፕ ዘለዉ ድሕር ከራኽብኹም ደይፍቀድ ኮይኑ ዓብዪ ዕንቅፋት ደይኮነን እዩ ነቲ ኣብ ኤርትራ ክግበር ንደልዮ ዘለና ለውጢ። ሕጂ ሓደ ምሳኻ ዝተሓጋገዝ ዝበሃል ጎረቤት፣ ምሳኻ ዝተሓጋገዝ ዝበሃል ዝኾነ ኦርጋናይዜሽን ድዩ ንበሎ ዝኾነ ሽም ንሃቦ፣ እንድሕር እቲ ዝዓበየ ስራሕ ክትሰርሓሉ ትኽእል ሰንሰለት እንድሕር ዝበከልካ ኮይኑ ሲ ኣብ ምንታይ እዩ ዋግኡ ደኣ እቲ ጎረቤት ዝሕግዘካ? ስለዚ ኣብዚኣስ ወያነ ኸ ኣብ ኤርትራ እቲ ንሕና ንደልዮ ህዝቢ ኤርትራ ዝደልዮ ለውጢ ክመፅእ ዘይደሊ ዶ ኮይኑ ይስምዓካ ክብለካ ኢለ እየ። የቐንየለይ። እንደገና ብርክቶም ንኩልኹም ወዲአ ኣለኹ። ኦኬ፣ ማይክ ወዲቓቶ ኣላ ንጋሻና። ኦኬ፣ ጋሻና ማይክ ወዲቓትካ ኣላ። እስከ ጋሻና፣ Go ahead, go ahead. ሕጂ መፂኣ ኣላ፣ ሒዝኩም ኣለኹም። ሕጂ ቀፅሉ ኢኹም። ሕጂ ማይክ ሒዝኩም ኣለኹም። ኦኬ። እታ ቀዳመይቲ ሕቶ እዛ ብፀይቲ ዝቐረበት ብዛዕባ ኣነ ዝመስለኒ ማለት እቲ ናይ ዴሞክራታይዜሽን ፕሮሰስ ነዊሕ እንድዩ፣ ነዊሕ እዩ። ማለት ንሕና ሃ ሄ ሉ እንዳበልና ኢና ንጅምሮ ዘለና ማለት እዩ። እሱ ማለተይ ከዓ እንታይ እዩ፣ እቲ ማለት ውድብና ነዚ ስርዓት እዚ ንምውዳቕ እዩ ሓላፍነቱ ክብል ከለኹ ጥሙር ሓሳብ እዩ። ማለት ነዚ ስርዓት ኣውዲቕና ኸ እንታይ ኢና ክንገብር ብድሕሪኡ ዝብል ሃጓፍ የብልናን። ኣብ ፖለቲካል ፕሮግራም ናትና ምናልባሽ ክትረኽብዮ ትኽእሊ ኢኺ፣ ንፁር እዩ። ኣብ ኤርትራ እንታይ ኢና ንደሊ? ዴሞክራሲ። እቲ ዴሞክራሲ ኸ ከመይ ጌርካ እዩ ዝህነፅ? እቲ ማዕርነት ናይ ሕብረተሰብ ኤርትራ ከመይ ጌርካ እዩ ዝመፅእ? እቲ ናይ ሂውማን ራይት፣ ናይ መሰል ወዲ ሰብ ከመይ ጌርካ ይሕሎ? እቲ ሰልፍታት ቆይሙ ከመይ እዩ ክገብር፣ ከመይ እዩ ክመሓደር? ተሃዲ ንፁር ስእሊ ኣለና፣ ንፁር ሮድማፕ ኣለና ናይዚ ጉዳይ እዚ። ማለት ስርዓት ከነውድቕ ኢና ክንብል ከለና በይንና ኣይኮንና ነውድቖ። ሓሳብ ኣለና። ሓሳብና ከዓ ምስ ህዝብና ኮይንና ናብ ህዝብና ንሸጦ። እቲ ሓሳብ ዝቕበሎ ክህሉ እዩ፣ ዝቕበል ናይ ውድበይ ዝቕበል ክህሉ እዩ፣ ናይ ናትኪ ክቕበል ይኽእል እዩ፣ ናይቲ ካሊእ። እዚ ተፈላለየ እዚ ጠሚርና ብሓባር ጌርና ነቃልሶ ኢና ንብል ዘለና። ስለዚ ኣነ ብዝመስለኒ እቲ መልሲ ንፁር እዩ። ማለት ህዝቢ ከይሓዝካ፣ ህዝቢ ኣብ ጎንኻ ከየሰለፍካ፣ ሓቂ እዩ ከምቲ ዝበልክዮ። ማለት ሎሚ ሓደ ሓያል ውድብ ንኩሉ ክመርሕ ዝኽእል፣ ንኩሉ ክውጅህ ዝኽእል የለን። ውድባት ኣሎ። ምናልባሽ እምበኣር ብኡ ኢና ንብል ዘለና። እዚ ሓደ ተደመሮ ሓደ ተደመሮ ሓደ ተደመሮ ሓደ ብሓባር ኮይንካ እዚ እስኺ ትሓትዮ ዘለኺ ሓያል ውድብ፣ ውድባት ብሓባር ኮይኑ ተጠርኒፉ ከም ሓደ ውድብ ኮይኑ ነቲ ሕቶ ናይ ህዝቢ ክምልሽ ይፈትን። ኣብኡ ንፅዓር፣ ኣብኡ ንኺድ፣ ንዑ ንቃለስ ኢና ንብል ዘለና። ንፁር ክኸውን ከዓ ተስፋ ገብር ማለት እዩ። ካልኣይ፣ እታ ካልኣይቲ ሕቶ ብዛዕባ እንታይ ነይራ? ብዛዕባ፣ እስኪ እታ ሕቶ ትደገመለይ እታ ሕቶ፣ ይቕሬታ። ሓራይ ዶክተር ዮሱፍ፣ እታ ካልኣይቲ ሕቶይ ዓንተወይ ንሓደ ሓው ክትምልሰሉ ከለኻ ብዛዕባ ምስ ናይ መንእሰያት ክትምልሰሉ ከለኻ ኣብ መንእሰያት ከምቲ ዝድለ ስራሕ ኣይተሰርሐን ኢልካ ዝሃብካዮ መልሲ፣ ሓደ ካብቲ ምኽንያት ኢትዮጵያ ምስቶም ኣብ ኢትዮጵያ ዘለዉ ናይ ሬፊጂ ካምፕስ ዘለዉ መንእሰያት ብፍላይ ከማን ኣብቲ ቅድም ማለት እዩ ብብዝሒ ናብ ኢትዮጵያ ዝስደድሉ ዝነበሩ እዋን ኤርትራውያን እሞ ከዓ ምስ ሙሉእ ወኖም ናይ ምቅላስን ናይ ምቕያርን ናብ ወፃኢ ከማን ብዙሕ ናይ ምምፃእ ድሌት ኣብ ዘይተጋህደሉ ነበረ እዋን ማለት እዩ። መንግስቲ ኢትዮጵያ ግን ከራኽበኩም ንዓኹም ፍቓድ ኣይህበኩምን ነይሩ። ንዓኹም ነቶም መሪሕነት ናይቲ ውድባት ኣብቲ ኣዲስ ኣበባ ድዩ ዋላ ኣብ ኢትዮጵያ ኮፍ ኣቢሉ ነቶም ሬፊጂ ኤርትራውያን ኣብ ህዝቢ ከዓ ኣብ ናይ ስደተኛታት ካምፕ ኮፍ ኣቢሉ ብብዝሒ ንክልቴኹም ከም ዘይትራኸቡ ክገብረኩም ከሎ ንስኻትኩም ከም መሪሕነት እሞ ከዓ ከም ውድብ ከም ጥርኑፋት እንድሕር ምስ ህዝብኩም ኣይነራኽበኩም ኢና ድብለኩም ኮይኑ እቲ ዝሕግዘኩም ኣካልሲ መንግስቲ ይኹን ዋላ ኦርጋናይዜሽን ኣብ ሕቶ ምልክት ኣይትእትውዎን ዲኹም? እዚ ሲ ንህዝቢ ኤርትራ ለውጢ ከምፅእ ይደሊ እዩ ወይ ከዓ ክተሓጋገዘና ይኽእል። እዚኣ እታ ዝዓበየት ዕንቅፋት እያ ኖ? ምክንያቱ ንስኻትኩምን እቲ ህዝቢ ተራኸብኩም ጥራይ ኢኹም ለውጢ ክመፅእ ኣብ ኩላህና ምስ ተራኸብና ጥራይ እቲ ለውጢ ክመፅእ ዝኽእል ኣብ ኤርትራ። እቲ መንግስቲ ግን ይዕንቅፈኩም ነይሩ። ሕጂ ኣብ ምንታይ ተመርኪስኩም ዳ ኢኹም እቲ ህዝቢ መንግስቲ ኢትዮጵያ ይሕግዘና እዩ? ነዛ ዝዓበየት ሰንሰለት ከማን እንድሕር ዝረስኽ ሃልዩ ነቶም ኤርትራውያን ከዓ ንወፃኢ ከም ዝስደዱ እንድሕር ዝገብር ደተባብዕ እንድሕር ሃልዩ ሲ ኣብ ምንታይ ደኣ እታ ሓገዝ ናይቲ መንግስቲ? ሕጅስ ወያነ ንባዕሎም ሲ ናይ ህግደፍ ለውጢ ወይ ከዓ ለውጢ ክግበር ኣብ ኤርትራ ዝደልዩ ነበሩ ዶ ኮይኑ ይስማዕ? I hope በርህ ክትከውን ሕጂ። ኣብ ሮምዚ ዶክተር። ሃሎ፣ ሃሎ፣ ሃሎ። እወ፣ መፂኻ ኣለኻ ሕጂ ዶክተር። እወ፣ እወ፣ መፂአ ኣለኹ። ኣነ ዝመስለኒ እዚ ካልኣይ ሕቶ ዓንተወይ ኣስፍሕ ኣቢለ ገሊፀዮ እየ። ማለት ሲ እቲ ስትራቴጂ ከመይ እዩ ነይሩ፣ እንታይ እዩ ነይሩ? ኣነ ዝመስለኒ ንሱ ክሊር መልሲ ሂበሉ እየ። ካብኡ ንላዕሊ ዝውስኾ ነገር የለን። Thank you. ኦኬ፣ thank you. ዩናይትድ ዳይቨርሲቲ፣ ዶክተር ገብረ ኣለኻ ድያ? ኦኬ፣ ዶክተር ገብረ የለኻን። ፕሮቲን ትረኣየኒ ኣለኻ። ፕሮቲን፣ ፕሮቲን ከ? ኦኬ፣ ኦኬ፣ ሕልና፣ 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 ሕልና 2018 ኣለኻ ዶ ሕልና? ሰላም ሰላም፣ ኣለኹ። ሰላም። መርሓባ ሰምሃር ዓርክና። ኣህለን ኣህለን ክብሮማ። ኣወለን ረመዳን ከሪም ዶክተር ዩሱፍ። ቀፂለ ኣብቲ ሕቶይ ክኣቱ። ኣብዚ ለንቅነ ምናልባት ካብቲ ዝርዳእኒ ካብተን ውድባት ሓይልታት ደለኩም ኢኹም መስለኒ። ኣብዚ ለንቅነ ምናልባት ሓይታት ኮይና ከዓ ፈጠረ ስለ ዝነበርኩ ክትምልስዋ ኣይትኽእሉን ኢኹም ማለት ተሓልፉ። ለንቅነሲ በቲ ስርዓት ብፍላይ ቀፃሊ ጭርሖ ዝነበረ ስርዓት ወያነ ክብል ፀኒሑ፣ ሕጂ ግን ሪፐብሊካዊት ዲሞክራሲያዊት ኢትዮጵያ ከምኡውን መንግስቲ ሱዳን ሲ ንጅሃዳዊ ሓይሊ የዳልውዎ ኣለዉ ብመንጎኝነት ብሓገዝ ቀጠር። ስለዚ ጅሃድ ወሩና ኣለዉ፣ እታ ናይ ቀደም ጅሃድ ንጋሽ ባርካ ዝወደአት፣ ሕጂ ከዓ ጅሃድ ወሩና ኣለዉ እንዳበለ ንህዝብታት በቃ ከም ጅሃድ ከም ሓደ ፍሉይ እንታይ ሽሙ ተወሲዱ ይዝረብ ኣሎ። ኣብዚ ዝተባህለ ወይ ከዓ ኣብዚ ዝውንጅሎ ዘሎ ከመይ ጌርካ ትርእዮ? ሓደ እንታይ ንማለት እዩ ኸ? ንሕና ኸ እዚ ደንበ ናይ ውድብኩም ጥራይ ደይኮነሲ እዚ ደንበ ተቃውሞ ኮይኑ እዞም ኣብ ዲያስፖራ ዘለና ናይ ማለትሲ ወታደራዊ ሓይሊ ደይብሉ ደይኮነስ እተን ወታደራዊ ሓይልታት ሓቂፎም ዘለዋ ብሓባር ወታደራዊ ሓባራዊ ወታደራዊ ገይሮምሲ ኣብዚ ሱዳንን ዘሎ ነፃ ቦታ ክፈተለን ዶ ወይ ከዓኒ ከምቲ ልክዕ ኢትዮጵያውያን ዝገብርዎ ኣብ ልዕሊ መንግስቲ ኢትዮጵያ ተቃወምቲ ማለት እዩ። ንሕና ኸ ነፃ ኮይና ክንንቀሳቐስን ኣብ ልዕሊ እቲ ስርዓት መጥቃዕቲ ክውሰድ ንፍቀደልና ድዩ? ከምኡ ዓይነት ከ እቶም ደንበ ተቃውሞ ተራኺብኩም ከምኡ ስጉምቲ ንክትወስዱ ትዘራረቡ ዶ? ምክንያቱ እዚ ስርዓት እዚ ብብረት ዝመፀ ስለ ዝኾነ ብብረት ጥራይ ክለቅቕ ስለ ዘለዎ። የቐንየለይ። ማይክ ፍሪ። እዚ ሕቶ ኣገዳሲ እዋናዊ ሕቶ እዩ። ኣነ ብጣዕሚ እዛ ሕቶ እዚኣ ምልዓልካ እውን ደስ ይብለኒ። ምክንያቱ ኣብ ሓንጎለይ ዝነበረ ተኣሽሙ እዩ ክምልሾ ዝግባኣኒ ዝነበረ ማለት እዩ። ግን ብመልክዕ ሕቶ ካብ መፀ ከዓ ዝበለፀ እዩ። ቀዳማይ ነገር ሎሚ ከም ሎሚ እቲ ስርዓት እቲ ስያሚኡ መልሓሱ ለዊጡ ምዝራብ ምጅማሩ እዚ ሓደ ምልክት ናይ ዕንወትን ናይ ፍርህን እዩ። ባይ ዘ ወይ ካልኣይ ነገር ስለምንታይ ኣብዚ እዋን እዚ ተቃውሞ የለውን ክብል ፀኒሑ ን20 ዓመት ሎሚ ንተቃውሞ ክሕግዙ ይደልዩ ኣለዉ ኢሉ ብመልክዕ ኣዋጅ ብቴሌቪዥን ብሬድዮን ብፅሑፍን ብናይ ዜና ማዕከናት ክዛረበሉ ምፍታኖም እዚ ንገዛእ ርእሱ እንታይ ኣሎ ብድሕሪኡ ዝብል ሕቶ ኢና ከነልዕል ዘለና ማለት እዩ። እወ እዚ ቀዳማይ ነገር ሓደ ነገር ኣሎ፣ ምቅርራብ ናይ ሱዳንን ኢትዮጵያን ስጋብ እውን ናይ ዲፌንስ ማለት ሲ ምክልኻል ናይ ክልቲኡ ሃገራት ምስምማዕ፣ እቲ ዝምድና እሞ ሱዳንን ኢትዮጵያን ንኣዝዩ ንላዕሊ እንዳዓረገ ይኸይድ ምህላዉ ኣብዚ ሓፂር ግዜ እንተኾነ እውን ፕራይም ሚኒስተር ናይ ኢትዮጵያ ክቡር ዶክተር ኣብዲ ኣሕመድ ንመጀመርታ እዚ ስልጣን ምስ ሓዘ መጀመርታ ዘካየዶ ዕቶት ንሱዳን እዩ። እዚ ብዲፕሎማስያውን ፖለቲካውን መልክዑ ትርጉም ኣለዎ። እዚ ናይ ሱዳናውያን ዶብ ናይ ኤርትራን ሱዳንን ምዕፃዎም ሓደ፣ ካልኣይ ዝምድንኦም ምስ ኢትዮጵያ ምድልዳሎም ክልተ፣ እዚ ንስርዓት ኤርትራ ኣዝዩ ኣዝዩ ዘስግኦ ምዃኑ ካብዚ ኣውፂኦሞ ዘለዉ ኣዋጅ ብሩህ እዩ ማለት እዩ። ካልኣይ ኣብ ልዕሊ እዚ እቲ ኣብ ኤርትራ ዘሎ ስርዓት ወግሒ ፀብሐ ክሕሱ፣ ንፃዕዳ ፀሊም፣ ንፀሊም ከዓ ፃዕዳ ክብል ዘመኑ ዝዓረቦ ስርዓት ስለ ዝኾነ፣ እዚ ሕቶ ናይ ጅሃድ ንምልዓል ኣብቲ ንሱ ሕጂ ኣብ እዚ ናይ ቀይሕ ባሕሪ ስትራቴጂ ዝኸይድ ዘሎ፣ ኣብቲ ናይ ዞና ፖለቲክ ናይ ዞናና ዝኸይድ ዘሎ ምዕባሌታት ምስ መን ወጊኑ ከም ዘሎ ንፁር እዩ። ምስ መን ወጊኑ ከም ዘሎ ንፁር እዩ። ስለዚ እንታይ እዩ ክብል ዝደሊ ዘሎ? ንሱዳንን ንቀጠርን ዝሓወሰ ንጅሃድ ኣብ ኤርትራ ማለት ሲ ንዞም ጅሃዳውያን ከባራብሩ፣ ንዓኣቶም ክደፋፍኡ። ቀዳማይ ነገር ጅሃድ ዝበሃል ኣብ ኤርትራ የለን ሎሚ። ኣንተ ወይ ገሊፀልኩም እየ። እቲ ሰለስተ ፖለቲካዊ እስላማዊ ውድባት ዘሎ ኣባል ናይ ሃገራዊ ባይቶ እዩ። ኣባል ናይ ኪዳን እዩ። ኣባል ናይ ሃገራዊ ባይቶ እዩ። እቲ ናቶም ስምምዕ ምስ ኩሉ እቲ ውድባት ዝገበርዎ ኣብ ዝተሓተ ነጥቢ ስምምዕ ተሰማሚዑ ዝተገብረ እዩ። ናይ ጅሃድ ዝበሃል ጉዳይ የለን። ስለዚ እዚ ስርዓት እዚ ነዚ ጉዳይ እዚ ክሽቅጠሉ ይደሊ ስለ ዘሎ። ካልኣይ ነገር ከዓኒ እዚ ፃውዒት ናይ ሰላም ብኢትዮጵያ ተገይሩ ዘሎ፣ ምስ ኤርትራ ተራኺብና ክንዛረብ ዛተ ንደሊ ቁሩባት ኢና ዝብልዎም ዘለዉ፣ ከምቲ ኩላትና ንፈልጦ ዋላ እዞም ኣሜሪካውያን እቲ ኣምባሳደር ያማሞቶ ዝብልዎ ስጋብ ንኤርትራ ዑደት ኣካይዱ ንኢትዮጵያ ከይዱ ካብኡ ጅቡቲ እውን ኣኼባታት ተኻይዱ። ስለዚ እዚ ጉዳያት እዚ ስለ ዘሎ እዚ ስርዓት ኣብ ኤርትራ ዘሎ ነቲ ነገር ከጋንኖ ይደሊ ስለ ዘሎ፣ ነቲ ጉዳይ ኣብ ዘይመልክዑ ከትሕዝዎ ይፍትኑ ስለ ዘለዉ፣ ኣብ ነፍሰ ምክልኻል ወዲቑ ይርከብ ስለ ዘሎ፣ በዚ ምኽንያት እዚ እዩ እዚ ብሃታሃታ ዘውፅዎ ዘይተፀንዐ ተኣሽሙ ማለት ሲ ኣዋጅ ብዛዕባ እቲ ውድባት ይኹን ብዛዕባ ሱዳንን ኢትዮጵያን ይኹን ዝኣወጁ ማለት እዩ። ስለዚ ኣነ ንባበይ ከምዚ እዩ። እዚ ካብ ሓቂ ዝረሓቐ እዩ። ማለት ሱዳንን ቀጠርን ተቃውሞ ኤርትራ ክሕግዙ እንተኮይኖም well and good፣ ሃንጎፋይ ኢልና ንቕበሎ። ስለምንታይ? Why not? እወ። ስለዚ እዚ ብስርዓት ኤርትራ ዝውንጨሎ ናይ ሓሶት ፕሮፓጋንዳ ካብ ሓቂ ዝረሓቐ ምዃኑ እዩ። ግን ምልክቱ ግን እንታይ እዩ? ፍርሂ ናይቲ ስርዓት እዩ። እቲ ስርዓት ኣብ ሰንከልከል ዝርከበሉ እዋን ስለ ዝኾነ እዚ ጉዳይ እዚ ኣፍሪህዎ ከም ዘሎ፣ ብፍላይ ከዓ ምቅርራብ ናይ ሱዳንን ናይ ኢትዮጵያን ከዓ ኣዝዩ ኣስጊእዎ ከም ዘሎ ዘመልክት ጉዳይ እዩ። የቐንየለይ። ኦኬ፣ ኣለኻ ዶ ኣቦና ኤነርጂ? እወ ኣለኹ። ጥራይ ጾም ስለ ዝኾንኩስ ቀልጢፈ ክኸይድ፣ እቲ ሕቶታት ኣጽብቡለ ኢኹም፣ ጽሞቑ ኢኹም ኢሉ ነይሩ እሞ ኣስተብህሉለ ኢኹም፣ ክብሮም ወደይ። ኣነ እንታይ እየ ክብል ዝደሊ ዶክተር ዩሱፍ፣ ስጋዕ ሕጂ እዚ ኣብ ደንበ ፍትሕን ዴሞክራስን ዘለና ኩላቶም እቶም ተንቀሳቐስቲ ዝኣክል ርእሰ ወኸሳን ርእሰ ነቐፌታን ንገብር ዘለና ኮይኑ ኣይስምዓንን። ነደዓዕሶ ዘለና ኮይኑ ይስምዓኒ። ነቲ ህዝቢ ከምዚ ንገብር ኣለና እናበልና እቲ ናይ ብሓቂ ጉድለታትናሲ ክንእርመሉ ንኽእል ባይታ ዝበጻሕና ኮይኑ ኣይረኣየንን ኣሎ፣ ካብዚ ንዛረቦ ዘለና መብዛሕትኡ እዋናት ማለት እዩ። ኣነ እንታይ እየ ክብል ደልየ፣ ብዛዕባ ዴሞክራስን ዴሞክራስያውነትን እታ ሓብትና ክትሓተካ እንከላ፣ ኣነ ናይ ውድብና እየ ክገልጽ ዝኽእል፣ ካብ ጨንፈር ስጋዕ ናይቲ ሃገር፣ ካብቲ ሃገር ናይ ዞባ፣ ካብ ዞባ እናለዓለ ስጋዕ እቲ ሃገራዊ ወዲያካ ኣቦና ኤነርጂ። ያ ሓንሳብ ይዲብ ከይሉ ኤነርጂ። ኦኬ፣ ወፂኡ ይመስለኒ። እስከ ሓንሳብ ሬድ ክንኣልየሉ ተመፂኡ። ኤነርጂ። ኦኬ፣ ናብ ካልእ ክንሰግር ኢና፣ ናብ ካልእ ክንሰግር ኢና። መፂኡ ኣሎ። ኦኬ፣ ፅንሑ፣ ሬድ ክኣልየሉ። እስከ ሓዛ ሕጂ ቦና ኤነርጂ ሓዛ። ኤነርጂ። ኦኬ፣ እሞ ናብ ካልእ ክንሰግር ድሓን ስጋ ድዩ። እንተ ፈቒድካለይ፣ ሃሎ፣ ፍቓድ ድዩ? ሃሎ። ኦኬ፣ ሓራይ ዶክተር፣ እንታይ ነይሩ? እወ፣ እወ፣ እታ ሕቶ ተቋሪፃ እምበር ግን ቆሊበ ኣለኹ። ማለት ሲ ኣብዚ ገዛ ሲ ንሕና ብግሉፅነት ነብስና ብነቐፌታ ንርኢ የለናን ገለ ዝብል ደርቢዩ ስለ ዝነበረ ኣነ ፍቐደለይ ክምልሾ። ኦን ደ ኮንትራሪ ንሕና ንብል ኣለና ኣገባብ ኣካይዳና ቅኑዕ ኣይነበረን፣ ከምቲ ዝግባእ ስራሕ ኣይተሰርሐን ብውድባት፣ ውድባት ክነቅፍ ኣለዎ፣ ነብሱ ከዕሪ ኣለዎ። እቲ ሃገራዊ ባይቶ ከምቲ ጀሚርዎ ዝነበረ ተስፋታት ናይ ህዝቢ መፂኡ ኣሎ፣ ኣልየሉ ኣለኹ። እስከ ዶክተር መፂኡ ኣሎ እሞ ካብታ ቆሊብካያ ዘለኻ ዝያዳ ምቶም በዓል ጀሚርዋ ነይሩ። ኣይነንጥር ድሓን ዶክተር፣ ኣነ እኮ ንዓኻ ኣይኮንኩን ዝብል ዘለኹ። ማለት ሲ እቲ ተረድኤ፣ ተረድኤ። ርእሰ ወኸሳ ናይ ኩላህና ስለ ዘድሊ ክዕረ ስለ ዘለዎ ባይቶ ክመፅእ እንተ ደኣ ኮይኑ ሕጂ እውን በጋባብ እንድሕር ደኣ መፂእና ክንዕወት ንኽእል ዝብል እምነት ስለ ዘለኒ ኣብ ሓደ ባይታ ኢና ዘለና። ዴሞክራስን ዴሞክራሲያውነትን፣ ዴሞክራሲያውነት እንድሕር ደኣ ደይኣተዎ ዴሞክራሲ ጥጡሕ ዴሞክራሲ ይኮነን ዝብል እምነት ስለ ዘለኒ ኣነ ትርዳእ እንደለኻ። ስለዚስ ከመይ እንተተገብረ ሓሽ ኩሉ ሳዕ እኮ ሃሰስ ኢና ንብል። ከም ኣብ ሓኪም እንዲኻ ከም ሓኪም መፅናዕቲ ዝገብር እኮ እዩ፣ ኩሉ ሳዕ መፅናዕቲ እዩ ዝገብር። ስለዚ ነዚኣ እያ እታ ሕቶይ ነይራ። የቐንየለይ። ክብረት ይሃበለይ፣ ክብረት ይሃበለይ። ፅቡቅ ኣለኻ። ኣነ ምስቲ ዝበልካዮ እውን 100 ብ100 እየ ዝሰማማዕ። ሓንቲ ኢድ በይና ኣይትጣቕዕን እያ ዝብል እምነት ከኣ ኣለና ማለት እዩ። ኣነ ብደረጃ ውድብ ኣይኮንኩን ዝዛረብ ዘለኹ። ውድብ እቲ እጃሙ ከልዕሎ ዝኽእል ኣብ ቅድሚ ህዝብና፣ ኣብ ቅድሜኹም፣ ኣብ ቅድሚ ዝኾነ መብፅዓ ኣቲና ንቃለሰሉ፣ ክንቃለሰሉ ኢና ከዓ። እሱ ማለት ኣይኮንኩን። ሕጂ ግን እቲ ዘብለና ዘሎ እቲ ዝበልካዮ ቅኑዕ እዩ። ማለት ሲ ሓደ ሰብ እንቲ ዝሓለፈ ታሪኹ እንድሕር ዘይእረም ኮይኑ፣ እቲ ክኸዶ ዝፀንሐ ኣገባብ ነቲ ቅኑዕን ግጉይን ክመሚ ዘይክእል እንተኮይኑ ንቅድሚት ክስጉም ከም ዘይክእል ኣነ ምሳኻ 100 ብ100 ይሰማማዕ እየ። ሕጂ እቲ ጉዳይ ናይ ባይቶ እንተኾነ እውን ብዓብይኡ ከምቲ እተዛረብናሉ እቲ ባይቶ ሲ ንኩሉ ክጥርንፈልና እሱ እዩ እቲ መዋፅኦ ኢልና ብገስ ከለና ቅድሚ ዝነበሮ ከምቲ ቅድሚ ሎሚ ዝኸዶ ዝነበረ ክኸይድ የብሉን። እዚ ባይቶ እዚ ብኤርትራዊ ዓቕሚ ክምስረት ክኽእል ኣለዎ። ብኤርትራዊ ዓቕሚ ክምስረት ክኽእል ኣለዎ ኢና ንብል ዘለና። እዚ ማለት ከዓ እንታይ እዩ? ኣብ ነንሕድሕድና ተነቓቒፍና እቲ ውድባት ይኹን ምስቲ በርጌሳዊ ማሕበራት ይኹን መንእሰያት ዝሓወሰ ደቂ ኣንስትዮ ምሁራት ሓዊሱ ክሰፍሕ ኣለዎ። እቲ ጥሙር ኣካል ኮይኑ መታን ንክኸይድ ክንፅዕረሉ ኣለና፣ ክንሰርሓሉ ኣለና ኢና ንብል ዘለና። ስለዚ ኣብ ሓደ ተኣሽሙ ኢና ዘለና። እቲ ዝበልካዮ ቅቡል እዩ። ስለዚ እቲ ሓላፍነት ከዓ ከምቲ ዝብሎ ዘለኹ ከዓ ናይ ኣብቲ ውድባት ጥራሕ ዝድርበ ሓላፍነት ኣይኮነን። ብፍላይ ከዓ ናታትኩም ደለይቲ ፍትሒ፣ ናይ ኩሉ ደለይቲ ፍትሒ ሓላፍነት ስለ ዝኾነ ሃየ ሓቦ ኢልና ከዓ ብሓባር ሓጋጊዝና ከዓ እቲ ክእረም ዘለዎ ንኣርም እየ ዝብል ዘለኹ። የቐንየለይ። ባሻይ ገለ ይቕሬታ፣ ኣድሚን ይቕሬታ፣ ኣነ ድሕሪ ቁሩብ ኣኼባ ዘለኒ፣ እቲ ተኣሽሙ ቁሩብ ተፀሞቕካለይ ፅቡቕ ነይሩ ማለት እዩ። የቐንየለይ። ኦኬ፣ ኣርባዕተ እዮም ተሪፎም ዘለዉ እሞ ዶክተር፣ ሕፅር ሕፅር እናበልካ ዋላ ንዖም እንድሕር ወዲእና ከነፋንወካ ሽዑ። ኣርባዕተ ሰብ እዮም ዘለዉ። ፈንቅል ኣለኻ ዲኻ? ፈንቅል ሓደ ሓደ እሞ ፅሓፍ። ክትሓትት ተኾንካ ሓደ ሓደ ፅሓፍ ፈንቅል። ኦኬ፣ ባሻይ ገለ የተመለስካን ባሻይ ከ? ባሻይ። ኦኬ፣ ፈትና። ኦኬ። ባሻይ ኦኬ። ፈንቅል ኣበይ ፀኒሕካ ኢኻ ሕጂ ትገብር? ፅናሕ፣ ደድሕሪ ባሻይ ክበካ እያ። ባሻይ እስከ ፈትና ሕጂ። ኦኬ፣ ደሓን ምስ ሰለጠካ በል ሓደ ሓደ ፀሓፈለይ ባሻይ ደድሕሪ። ንዓናይ ፈንቅል ሓዛ። ሕቶ ድዩ ዘለካ? ሓዛ ፈንቅል። ፈንቅል ሕቶ ተለካ ሓደ ሓደ ፀሓፈለይ። ፈንቅል። ኦኬ። ሓቀኛ ብርሃን። ሓቀኛ ብርሃን ከ? ሓቀኛ ብርሃን ኣለኻ ዲኻ? ሓደ እንድሕር ኦኬ፣ ክሓልፈካ፣ ኦኬ። ኦኬ፣ ኣዱሊስ፣ ኣዱሊስ። ኣዱሊስ። ኦኬ፣ ኦኬ፣ ሬድ እንድሕር ኣለኩም ሬድ ፀሓፉለይ። ካልኤልካ ሕራይ ኣዱሊስ። ኦኬ። ኣዱሊስ ሬድ ግን የብልካን፣ ስኢነ ዳ ሬድ ናትካ ዳ። ኦኬ፣ ኣዱሊስ። እስካ ሕጂ ሓዛ ኣዱሊስ። ኣዱሊስ እስካ ሓዛ ሕጂ። ኦኬ፣ ሕጂ ኣለኹ ሕጂ። እዋ፣ እዋ። ኦኬ፣ ኦኬ። መጀመርያ እንኳዕ ደሓን መጻኻ ዶክተር ዩሱፍ። እታ ሕቶይ እንታይ እያ? ዝሓለፈ ወርሒ ግንባር ሃገራዊ ድሕነት ማለት ውድብና ዋላ ውድብካ ማለት ትመርሓና ሓደ መጥቃዕቲ ገይራ ነይራ ኣብ ሩባ ዛራ ኣብ ልዕሊ ዘሎ ስርዓት ማለት እዩ። እዚ መጥቃዕቲ እዚ እውን ብዙሕ ተቐባልነት ረኺቡ ነይሩ። ስለዚ ነዚ ስርዓት እዚ ናይ ምውዳቕ ብውሽጢ ኣሎ ዶ ወይስ ከመይ እዩ? ምክንያቱ ክቕፅል ኣለዎ ድብል ኣተሓሳስባ ስለ ዘሎ እየ። ስለዚ ከምዛ መጥቃዕቲ እዚኣ ተገብረት ብኸምኡታት ዓይነት ደረጃ ናይ ምውዳቕ ድዩ ወይስ ብኸመይ መደብ ኣለዎ ናይ ምውዳቕ ነዚ ስርዓት? እዚኣ እታ ሕቶ። የቐንየልና። ማይክ ፍሪ። ኣሎ። እዚ ሕቶ እዚ እኳ ማለት ሲ ጥልቕ ኢለ እውን ብዙሕ ክዛረበሉ ኣይደልን እየ፣ ግን እቲ ዘገድሰና ዝያዳ እንታይ እዩ? ለውጢ ብደገ ጥራሕ ክመጽእ ከም ዘይክእል እዚ ኣጸቢቕና ንፈልጦ ጉዳይ ማለት እዩ። ለውጢ ክመጽእ ዝኽእል ብውሽጥን ብደገን፣ እቲ ብውሽጢ ዘሎ ተንቀሳቒሱ፣ እቲ ብደገ ዘሎ ከዓኒ ተንቀሳቒሱ፣ ከምቲ ንብሎ ዝጸናሕና ከኣ ክልቲኡ ተኣሳሲሩ እዩ ለውጢ ከምጽእ ዝኽእል ማለት እዩ። ስለዚ በዚ መልክዕ እዚ እንተርኢናዮ፣ ኩሉ እቲ ውድባት ይኹን ኩሉ እቲ ለውጢ ዝደሊ ሓይልታት ብዝከኣሎ መጠን ዓቕሙ እውን ናብ ውሽጢ ኣቕኒዑ ሓድሽ ኩነታት ከም ዝፍጠር ንምግባር ከዓ ክፅዕር ይግባእ ማለት እዩ። የቐንየለይ። ኦኬ፣ ሕጂ ሪጋይ ክትኸውን ተስፋ ገብር። ደይበሎ ኣሎ? እወ፣ ደይብካ ኣለኻ ንዓናይ። ኦኬ፣ ኦኬ፣ ሰላም፣ ኦኬ። ሰላም፣ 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 92 ባዶ ኦኬ፣ እንዲያሞ። ኣነ ደይበ ዘለኹ መስለኒ ሕጂ። መን ንዓናይ ደይበ ዘሎ? እወ፣ እወ፣ ደይብካ ኣለኻ፣ ጥራሕ ሓቲትካ ውረድ። ኦኬ፣ ሓቂ ወዲ፣ ኣነ እንታይ መሲለካ? ሕጂ ንኣብነት እቲ ዶክተር የሱፍ 3 ሰዓት ሰሚዕናዮ ሎማዓንቲ፣ እንድዒ ብኸምኡ ዝመፅእ እንድሕር ፍታሕ እንተሃልዩ፣ ገለ ፀገም ኣሎ ማለት እዩ ኣብ ኤርትራ። ፍፁም ፀገም ኣሎ ኣብ ኤርትራ ማለት እዩ። ንሕና ጠላዕ ሰብኡት ከምኡ፣ እሱ ኸ ጠላዕ ሰብኣይ ከማና፣ በዚ ዝብሎ ዘሎ መንገዲ እንድሕር ንኸይድ ተሃሊና ፍፁም ጌጋ ኣለዎ። ከመይ ጌርና ኣናብር ንኽእል? ብድሕሬኻ ኣለዉ፣ ፕሊስ ርእይቶ ደሓር ትዛረቦ። እንድሕር ሕቶ ኣላትካ ቀጥታ ናብታ ሕቶኻ፣ እታ ሕቶኻ ሓቲትካ ውረደሉ። ሮሞዳን እዩ፣ ጾም እዩ ዘሎ፣ ዶክተር የሱፍ ክኸይድ እዩ። ፕሊስ በጃኻ። እዎ፣ ግን እንታይ መሲልካ፣ እዚኣ መሸፈጢ እኳ፣ እዚኣ ጾም እየ ዘለኹ ዋላ ዓሪቐ ዘለኹ ገለ ዘረባ ንዓይ ትርጉም የብላን። እንካን ሃማን ክትኾን ኣላ እዛ ዘረባ እምበር እንታይ። ኦኬ፣ ታለ ደሓን ባዕለይ ዘየጹመካ ንዓኻ ኸ። ስቱፒድ። ኦኬ፣ ሰላም ንዕናይ። ሰላም 90.08፣ 92.08። እንድያሞ ሰላም ሲሲ። ባሻይ እንድሕር ኣለኻ ክትፍትና ትኽእል ኢኻ ማይክ። ባሻይ እንድሕር ኣለኻ ክትፍትና ትኽእል ኢኻ ማይክ ክህበካ። ሰላም ኣለኺ? ሰላም 92.08። ኦኬ፣ መሓዝያ ባሻይ እንድሕር ኣለኻ ክትፍትና ትኽእል ኢኻ። ክህበካ ንዓኻ። ተዘየሎ ናይ መወዳእታ ሓቀኛ ብርሃን ኢኻ ዘለኻ፣ ክንዓጽዋ ኢና። ደኺመ ብላ ኣሎ ዝጋሻና፣ ጾም እዩ ኸዓ ዘሎ። ናብ ርእይቶ ገለ መታን ከይድ። ኦኬ። ኣሃ፣ ፔላን፣ ኦኬ። ክበካ እያ ፔላን። ሓዝያ ኣባ ሰላም፣ ንዓናይ ፔላን። ሕቶ እንድሕር ኣለካ፣ ሕቶኻ ጥራሕ ሓቲትካ ውረድ። ንዓናይ በል፣ ንዓናይ ፔላን የብልካን። ሬዳ ኣለካ ድዩ ፔላን? መርሓባ ያና ፍትሒ፣ መርሓባ። ፔላን ሬዳ ኣለካ? ኦኬ፣ ከኣልየልካ እያ ሬድ ፔላን። ንዓና ሓዛ በል ፔላን። ንዓና። ኦኬ፣ ዳርጋ የለኹምን ማለት እዩ። ኩላትኩም ወዲእኹም ኢኹም። እቶም ክትሓቱ ኢልኩም ዝመጻኹም፣ ሓቀኛ ብርሃን የለኻን፣ ባሻይ ኔርካ የለኻን፣ ሰላም ክትሕዝያ ኣይከኣልክን፣ እስኻ እውን ክትሕዛ ኣይከኣልካን። እሞ ሓዝያ፣ ሰላም ፕሊስ ኣየድልያን እኮ ሓዝያ እንዶ። እንድሕር ደኣ ዘየለኹም ኮንኩም ጋሻና ከምታ ዕምበባ ጌርና ዝተቐበልናዮ ዕምበባ ጌርና ክነፋንዎ ኢና፣ ናብ ርእይቶ ክንኣቱ ኢና። ኦኬ፣ ሒዝኪ ኣለኺ ሰላም። ሰላም ሰላም፣ ኣለኹ ዶ? እዋ፣ እዋ። ኦኬ፣ ኩላትኩም ሰላም ሰላም። እሞኒ፣ ጋሻ፣ ዶክተር፣ ኣነሲ ወላ ኣብ ጽሑፍ ርኢ ነይረ ወላ ብኣፍካ እውን ተዛሪብካ፣ እንታይ ማለትካ እዩ መዝሙር ሰላም? ክትገልጸለይ ዶ ምኸኣልካ? እንታይ ማለትካ እዩ መዝሙር ሰላም? ካልኣይቲ ከዓኒ ኣለኹ ዶ ክብሮም ሓወይ ስማዕ ኣሎ? ካልኣይ ከዓኒ ካብዚ ጽሑፍ፣ እዚኦም መንበርስ ዝጽሕፉ ነይሮም፣ ናይ ሙስሊም ኦርጋኒዜሽን ኣነ በታ ድፈልጣ ናይ ዓደይ ኩነታት ማለት እዩ። ኣነ ደኣምን ብናይ ኤሪትራ ሽም ዝኾነ ደላይ ፍትሒ ብናይ ኤሪትራ ደኣ ክቃለስ ደኣ እምበረይ እዚ ስለ ዝኾነ ወላ ሓንቲ ነገር ካልእ ነገር ንዓኻ ክሓተካ ኣይክእልን እየ ማለት እዩ። ግን እቲኣ ብርሃን፣ መዝሙር ሰላም ድበልካ፣ ቢኮዝ፣ ኣነ I don't like it ብናይ ኣምላኽ ነገር ምጽዋት፣ ብናይ ኣምላኽ ዝኾነ ነገር ክንጻወት የብልናን። ምኽንያቱ ቁጥዓ ኣምላኽ ከውርደልና ይኽእል እዩ። ኣለኹ ዶ? ነበረ ሓወይ፣ ብእውነት ኣነ ቅድም ኣይመሰለንን፣ እንታይ ዝሰምዕ ዘለኹ ኢለ፣ ግን እንደገና ኣብ ላስት ትዛረብ ሰሚዐካ መዝሙር ሰላም ኢልካ። What do you mean መዝሙር ሰላም? ኣነ ኣብ እንዳ ሾደን ስለ ተማሃርኩ ብቆልዓይ መዝሙር ሰላም ዝምር ስለ ዝነበርኩ፣ ፕሊስ ናይ ኣምላኽ I don't care if you are Muslim or not, please we have to respect our God, Allah or God, okay? Please. ካልእ ግን ዝሓተካ ነገር የብልካን፣ ምኽንያቱ I'll give you big big X because you said Muslim organization. Mic free. ኩላትኩም ሰላም መዓልቲ። I'm out ቁሩብ ጸኒሐ ማለት እዩ። I love you ደቂ ኤረ፣ ኣጆኹም ኣጆና። ሰላም። ኦኬ፣ ኦኬ። ሓደ ዘይምርድዳእ ጉዳይ ኣሎ ማለት እዩ። ኣነ by the way፣ ሃይማኖት ዘነኣእስ ሰብ ኣይኮንኩን። ግን ኣነ ዓንተወይ ናይ መዝሙር ሰላም ከምፅእ ከለኹ እዚ ሓደ ምንቅስቃስ ኣብ ኢትዮጵያ ዝኸይድ ዘሎ ምንቅስቃስ እዩ ብፀይቲ። እዚ ምንቅስቃስ እዚ ከዓ እንታይ እዩ ዕላምኡ? እቲ ሽፋኑ ብላዕሊ ንሪኦ ዘለና እንታይ እዩ? ሰላም ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ኢትዮጵያን ክርከብ ኣለዎ። እዚ ጉዳይ ናይ ውግእ ኣብ መንጎ ክልቲኡ ሃገራት ጠጠው ክብል ኣለዎ ኢልካ ንእተፈላለየ ካብዞም ስደተኛታት መንእሰያት ኣኪቦም ገለ ሰባት እናፀውዑ ዳርጋ ክልተ ሰለስተ ኣኼባታት ከካይዱ ኣብ ኣርባዕተ ሓሙሽተ ኣኼባታት ድሮ ከካይዱ ጀሚሮም ኣለዉ ማለት እዩ። ሕጂ እዚ መዝሙር ሰላም ኣብ ኢትዮጵያ ኣብ ዝካየደሉ እዩ። ነቲ ውድባት ይኹን ነቲ ቤርጌሳውራት ንዕኡ ጎስዩ ርእሱ ዝኸኣለ ምንቅስቃስ እዩ። ብገለ ሰባት ኣባላት ተመዊሉ ኣብ ሓደ ዓበይቲ ሆቴላት ዝግበር ርክክባት ኣብ ዝተፈላለየ እዋናት ሕጂ እውን ኣብዚ ዝሓለፈ ገለ መዓልታት እውን ኣኼባታት ይካየድ ቀንዩ ነይሩ ማለት እዩ። ስለዚ ሲ እቲ ዓንተወይ ዝጠቐስኮ መዝሙር ሰላም ክብል እንከለኹ እንታይ እዩ ነዚ ምንቅስቃስ እዚ ማለት እዩ። ሕጂ እዚ ምንቅስቃስ እዚ ንጥቕሚ ህዝቢ ኤርትራ ድዩ? ንጥቕሚ ህዝቢ ኢትዮጵያ ድዩ? ንጥቕሚ መን እዩ? ብድሕሪኡ ከ እንታይ ኣሎ? እንታይ እዩ ዝድለ ዘሎ? ኤርትራን ኢትዮጵያን ሓደ ሃገር ዝብል ዕላማ ዝሓዘ ድዩ? ብዙሕ ሕቶታት ስለ ዘለዎ እዩ ነቲ ልኡላውነት ናይ ኤርትራ እውን ዝትንክፍ ምንቅስቃስ ድዩ ኣይኮነን ዝብል ሕቶታት ከነልዕል ከዓ ናትና መሰል ይመስለኒ። ስለዚ ክብርቲ ብፀይቲ እቲ ተረድኦኺ ኣሪምኪ ንክትርድኢ ፅቡቅ ጌርኪ ክትፈልጥዮ። ብዛዕባ እዚ መዝሙር ሰላም እውን ኣብ ኢንተርኔታትን ገለን ኣቲኺ እውን ተመራመሪ ባዕልኺ። ማለት ሲ እዚ ሓላፍነት እዩ፣ ከም ኩላትና ሓላፍነት ስለ ዝኾነ ናበይ ገፁ እዩ እዚ ምንቅስቃስ እዚ ዝኸይድ ዘሎ ዝብል ኣድሚን ራእይ እንዶኒ ኣነ ከም ኣብዚኣ መንበር ድሕሪ ሓቲተካ ፖላይት ኮይንካ ክትምልሰለይ ኣለካ። እዚ እኮ ሕቶን መልስን እኳ እዩ። ኣነ እኮ ፐርሰናሊ ኣይወሰድክዎን። ራህዋ ፅንሕ እሞ ሰላም ሰላም ስምዕኒ እሞ ሰላም ፖላይት እንዲ ዝምልሰልኪ ዘሎ ሕጂ ኣጋሻና ኮይኑ ምስ ምምፁ ካብዚ ንላዕሊ ፖላይት ዝበሃል ነገር የለን። እስኺ ሪስፔክት ክትገብሪ ኣለኪ ኣብ ልዕሊ ክስታይ ፅቡቅ ስለ ዘይኮነ ውረድ እሞ ራህዋ ውረድ እሞ ውረድ እሞ ሓንሳብ ሶሪ ውረድ። ኦኬ ኦኬ ሶሪ ጋሻና። እወ ክቕፅል ኣታ ኣሽሙ። እወ ሕጂ ሲ ኣነ ነቲ ሕቶ ዝቐረበ እየ ዝምልሽ ዘለኹ። ምክንያቱ እንታይ ገይረ ተረዲአዮ ጌጋ እንተልየ ከዓ ትእርሙኒ። ማለት ሲ ከምዚ መዝሙር ሰላም ኣነ ንተኣሽሙ ናይ ምንኣስን ናይ ገለን ኢለ ዝጠቐስክዎ እዚ ሓደ ተኣሽሙ እዩ፣ ሓደ ምንቅስቃስ እዩ። ሕጂ ብዛዕባ እቲ ምንቅስቃስ ኢና ንዛረብ ዘለና። ስለዚ ንሕና ከም ደቂ ሃገር ከዓ ናትና መሰል እዩ። ከምቲ ንኣጋዝያን ንመዝኖም፣ ከምቲ ንካልኦት ንመዝን፣ ንዕኦም እውን ንዚኣቶም እውን ሚዛን ከነስፍረሉ እንታይ እዮም ዝደልዩ ዘለዉ፣ ከመይ እዩ ኣብ ሰላምን ፅቡቕን ዝኸይድ እንተኮይኑ ክንድግፎ፣ እንድሕር ንሓድነት ናይ ኤርትራ ክፍ እንድሕር ኮይኑ ከዓኒ ክንቃወሞ፣ እዚ ከዓ ናትና መሰል ይመስለኒ። ስለዚ ካብዚ ንላዕሊ ሲ መልሲ ክወሃበሉ ዝከኣል ነገር የለን ማለት እዩ። በሪሁ ክኸውን ከዓ ተስፋ እገብር። የቐንየለይ። ኦኬ ቴንክ ዩ። ነቲ ዕድመና ኣኽቢርካ ኣብዚ መፂኻ ሰፊሕ ኣስተምህሮ ንኩላትና ክትምህረና ዘምሰኻ ዶክተር የሱፍ ብርሃኑ ብጣዕሚ ኢና ነመስግን። ብሽም ዝገዛ ብሽም ኣብዚ ገዛ ዘለዉ ብምሉኦም ኩላትና ሕጂ ናብቲ ርእይቶና ክንኣቱ ኢና። ጋሻና ከምቲ ብክብሪ ዝተቐበልናያ እስከ ከምቲ ልሙድ ፊየሪ ጌርኩም ሰውሰው እሞ ብሉሉ። ከም ፊየሪ ቁረፅዎን እስከ ካብቲ ኮምፒተር ድሓር ናብቲ ርእይቶ ክንከይድ ኩላትና ማለት እዩ። ቴንክ ዩ ሕልና። ንእሽተይ ትፈቕደለይ ዶ? ንእሽተይ ቃል። እዋ ኣብ መወዳእታ መደምደምታ ክበካ እንዴ። የስ የስ ኦኬ። መዛዘሚ ክትገብር ዶክተር ናባኻ እሞ እቲ ዝሃብካና ሰፊሕ ኣስተምህሮ እንዳመስገና ኢና። ዶክተር የሱፍ ኣብ መወዳእታ ክትብሎ ትደሊ እንድሕር ኣሎ ክንሰምዓካ ንዓኻ ዕድል ክበካ እሞ ረመዳን ከሪም ደጊምና ሕጂ ኸዓ ንዓኻ ንኹላትካቶም ኣመንቲ ምስልምና። ኦኬ፣ ኣለኻ ዶ ዶክተር የሱፍ? እወ እወ እወ፣ ክብረት ይሃበለይ፣ ክብረት ይሃበለይ። ኣብ መወዳእታ ክብሎ ዝደሊ እንታይ እዩ? ቀዳማይ ነገር ማለት ሲ ጉዳይ ሃገር ልዕሊ ኩሉ ነገር እዩ፣ ልዕሊ ኩሉ እዩ። እወ ጾም ኣይክልክልን እዩ ማለት ሲ ጾምና ከለና ብዛዕባ ጉዳይ ሃገር ክዛረብ ምቕራበይ እዚ ናተይ ግቡእ እዩ። ካብ ጉዳይ ሃገር ንላዕሊ የለን። ኣነ ዝበልኩ ጾመ ስለ ዘለኹ ክኸይድ ደልየ ኣይኮንኩን ኢለ፣ ቆጸራ ስለ ዘለኒ እቲ ቦታ ዘለኹ ከዓ ናብቲ ዝኸዶ ከዓ ቁሩብ ርሕቕ ዝበለ ስለ ዝኾነ ንዑ ካልኩሌት ገይረ ማለት እዩ። እዚኣ ክብርሃ ደሊ። ካብዚ ንላዕሊ ኣነ ብጣዕሚ ደስ ኢሉኒ። ምክንያቱ ምስ ኣሕዋትና ምስ ህዝብና ምናልባሽ ኣብ መንጎኹም እውን ብዙሓት ካብ ተጋደልቲ ብሓንሳብ ተቃለስና ክትህልዉ ትኽእሉ። በዚ ናይ ዘመናዊ ማዕከናት ተራኺብና ሓሳብ ንሓሳብ ክንለዋወጥ፣ ርእይቶ ንርእይቶ ክንወሃሃብ፣ ክንደጋገፍ ከዓ ብጣዕሚ ደስ ይብለኒ ማለት እዩ። እዚ እውን ናይ መጀመርታ ዳኹነልና እምበር ቀጻሊ ንክኸውን እውን ተስፋ ገብር። ስለዚ ሕጂ ብሓፂሩ ክብሎ ዝደሊ እንታይ ኩነታት ናይ ሃገርና ሓደ ካብ ሓደ ብሊፁ ዝፈልጦ የለን። ኩላትና ብሩህ እዩ። ኤርትራ ኣብ ምንታይ ዓዘቕቲ ኣብ ምንታይ ኩነታት ወዲቓ ከም ዘላ ሎሚ ከተሓሳስበና ዘለዎ እንታይ እዩ? እዚ ስርዓት ፅባሕ ድሕሪ ፅባሕ ከያዳ እዩ። መዓልቱ ወዲ እዩ፣ ኮራርምቱ ወዲ እዩ እዚ ስርዓት። ንዓና ከሰክፈና ዘለዎ ከሕስበና ዘለዎ እዚ ኣብ 27 ዓመት እዚ ስርዓት ኣብ ሕብረተሰብ ኤርትራ ኣብ መንጎ ህዝቢ ኤርትራ ኣብ ሃገርና ኤርትራ ሓዲጉና ዝኸይድ ሰፍ ዘይብል መንሽሮን ሕማማትን ዝተፈላለየ እዚ ሕማም ክብል ከለኹ ፖለቲካዊ ሕማማት ማለት እየ። እዚ ነዚ ንምእራም እዩ ካብ ሕጂ ክንቀረበሉ ዘለና ዝብል ሕልና ሒዘ እየ ዝዛረብ ዘለኹ ማለት እዩ። እዚ ማለት ከዓ እንታይ እዩ? ጉዳይ ዓዲ ኣብ ምብትታን ንኸይትኸደና እቲ ብፃዕሪ ናይ ጀጋኑ ስዋኣትና ዝመፀ ክቡር ዋጋ እተኸፈለሉ ናፅነት መታን ከቢሩ ክነብር፣ ህዝቡ ከዓ ከቢሩ ክነብር፣ እዚ ከመይ ጌርና ኣብ ንቡር ቦትኡ ንክንመልሶ ከማኻትኩም ዝኣመሰሉ ለባማትን ተቓለስትን ብሓባር ኮይንካ ኣብ ቁም ነገር ውዒልና ኣብ ቁም ነገር ክንውዕል ክንቃለስ ክንዛረብ እቲ ዘሎ ኩነታት ከነዕሪ፣ ንሕና ኣብ ከም ውድባት ቀሪብና መጻኩም ከለና እውን ንጻዕዳ ጻዕዳ ጸሊም ጸሊም ክትብሉና ከምዚ ሎም ምሸት ዝሰማዕኮ እውን ብዙሕ ሕቶታት ብዛዕባ ሃገራዊ ባይቶ ዘሎ ዝጸንሐ ትዕዝብትታት ዝጸንሐ ኣመላኻኽታ ክንሰምዕን ካባኹም ክንመሃር ምዕዶ ክንወስድ እዚ ብጣዕሚ ኣድላይነት ኣለዎ። ስለዚ ኣብዚ ድሮ ናይ ዕለት ናጽነት እዚ ጎደሎ ናጽነት ነብዕለሉ ዘለና ወርሒ ስለ ዝኾነ ተስፋ ንገብር። መብፅዓና ንሕድስ፣ መብፅዓና ኣብ ቅድሚ ህዝብና ንሕድስ። ቀጢልና ምዑት ቃልሲ ነዚ ስርዓት ንምውዳቕ ዓጢቕና ክንቃለስ፣ ሃገርና ከዓ ካብዚ ስርዓት እዚ ኣገላጊልና ዲሞክራሲን ብፍትሕን ብስነ ስርዓትን ብህንፃ ሕግን እትመሓደር ሃገር ኮይና ኣስላም፣ ክስታን፣ ከበሳ፣ መታሕት ኩሉ ኣውራጃታት ናይ ኤርትራ ክቡር ኣውራጃታት ስለ ዝኾነ ተሓቋቂፉ ኣብ ንቡር ምስሉ ተመሊሱ ብሓባር ክነብርን ሃገር ብሓባር ኮይና ክንሃንፅን ዘለኒ ተስፋ ደረት የብሉን። ፅን ኢልኩም ዝሰማዕኩምኒ ብልቢ የመስግነኩም። እቶም ዕድመ ዘቕረብኩምለይ እዚ ዕድል እዚ ዝሃብኩምኒ ከዓ ደጊመ ከዓ የቐንየለይ፣ ክብረት ይሃበለይ። ሰላም የምስዩ። ሽክረን። የቐንየልና፣ ደጊምና ከዓ ነመስግን ዶክተር። የቐንየልና። እንድሕር ግዜ ኣለካ ክገይሽ ክንቀሳቐስ እየ ትብል ኣለኻ እምበር እንድሕር ኣለካ ሓደ ቁሩብ ርእይቶ ምስ ሰማዕካ እንተዘይኮይኑ ከዓ ብቐፃሊ ከምዚ ናይ ሎም ምሸት መፂኹም ብተደጋጋሚ ከምዚ ዓይነት ሓሳባትኩም ዋላ ብዛዕባ እተን ውድባትኩም ንህዝብኹም ከመይ ገይሮም ኣብ ከምዚ ዓይነት ጥርናፈ ወይ እንታይ ክንገብር ከም ዘለና ብዛዕባ እዚ ሃገርን እዚ ህዝብን ክንዝቲ ኩሉ ግዜ ክትመፁና ተስፋ ንገብር። ሕጂ ናብቶም ሪጋ ናብቶም ርእቶ ትደልዩ ናብቶም ናብ ሪጋ እሞ ንግበር ርእቶና ኣብቲ ክወሃሰ ርእቶና ንግበር። ገለ ከዓ ጥወውቕ ኣምሲኹመን ኢኹም ዋላ ከም ባይ ጓል ማይ ተመናይ ካልኦት ቦ ቦ ቦ ቦ ምስ ወያነ እንታይ ርክብ ኣሎ ኢልካ ዘረባ ኣሎ። ኦኮ ኮ ኮ ኮ።